ላይክካ ተልዒልካ መደብና ክንጅምር። ይስማዕ ኣለኹ፣ ሬድ ኦፍ ገይረልካ ኣለኹ። ናይ ሎሚ ክቡር ጋሻና በረኸት ገዛኢ ገብሩ፣ ይስማዕ ተለኹ ኣነ፣ ጋሻና ትሰምዓኒ ተለኻ ምልክት ሃበኒ። ኦኬ፣ ኢድካ እሞ ሓፍ ኣብል። ምስ ኩሉ ኣኽብሮት፣ ናይ ሎማዓንቲ፣ ኦኬ፣ መቓልሕ ከይትገብረሎም ክትመሓላለፍ ከላ ናተይ ከይትርብሸካ። እሞ ናብ መደብና ክንኣቱ ኢና። ሕጂ እውን ደጊመ ክቡር ጋሻና ካብ ደቡብ ኣፍሪቃ፣ ዓዲ ማንዴላ ማለት እዩ፣ ሳውዝ ኣፍሪካ ዝሳተፍ ዘሎ፣ በረኸት ገዛኢ ገብሩ፣ ከምቲ ክንጽሕፎ ዝወዓልና ካብ ትማሊ። ሎማዓንቲ ሒዝዎ መጺኡ ዘሎ ኣርእስቲ ካብቲ ብዙሕ ግዜ እውን ነልዕሎ ፍልይ ዝበለ ኣርእስቲ እዩ። ፍታሕ ናይ ኤርትራ ወይ ፍታሕ ናይ ኤርትራዊ ሽግር ንኤርትራ ዝመስል ኣወዳድባ ወይ ምስ እነሰላስል እዩ ጥራሕ ክመጽእ ዝኽእል እቲ ሃገራውን ሓበራውን ረብሓ ናይ ለውጢ። ሓያል እዩ። ስለምንታይ እዩ ከምኡ ዝብል ዘሎ? ኤርትራዊ ዝመስል ኣወዳድባ። ነዚ ሒዝዎ መጺኡ ዘሎ ሰሜናር ብጽሞና እትከታተሉና ዘለኹም እውን፣ ኣብዚ ገዛ ዘለኹም ምሳና ኣብ ኩሉ፣ ብናይ ፌስቡክን ብናይ ዌብሳይት ኢንተርነት ሜድያ ምሳና ብጽሞና እውን ትከታተሉ ዘለኹም ኣገዳሲ ኣርእስቲ እዩ። ሕቶ ክህልወኩም ምስ ዝኽእል ብዝተኻእለ ናብ ሕድሪ ጀጋኑና ክትሳተፉ ተደሊኹም ኣብ ፓልቶክ ሕድሪ ጀጋኑና ዘለና። እንተተኻኢሉ ኸኣ ነቶም ዘመሓላልፉ ዘለዉ ናይ ፌስቡክን ናይ ዌብሳይትን ላይቭ እንድሕር ኮይኑ፣ ሕቶኹም ኣቕርብሎም። እሶም ብዝተኻእለ ናባና ነቲ ሕቶ ምስ ኣድላይነቱ ከምጹልና፣ ክቡራት ተሳተፍቲ። እሞ ክቡር ጋሻና በረኸት ገዛኢ ገብሩ፣ ነቲ ንሎሚ ሒዝካዮ መጺኻ ዘለኻ ኣርእስቲ፣ ፍታሕ ናይ ኤርትራዊ ዝመስል ወይስ ፍታሕ ናይ ኤርትራዊ ሽግር ኤርትራዊ ዝመስል ውዳበታት፣ ብሽመይን ብሽም ኩሎም ተሳተፍቲ ናይ ሕድሪ ጀጋኑናን ኣመሓደርቲ ሕድሪ ጀጋኑናን እንኳዕ ደሓን መጻእካ። ሽምካ፣ ድሕሪ ባይታኻ ብሕጽር ዝበለ ኣላሊኻ ናብቲ ዓብዪ ሰፊሕን ዝኾነ ኣርእስቲ ሒዝካዮ መጺኻ ዘለኻ ደጊመ ዌልካም፣ ብሽም ኩሎም ኣመሓደርቲ ገዛ ሕድሪ ጀጋኑን ብሽም ኩሎም ተሳተፍትን ዝከታተሉ ዘለዉ። እታ ማይክሮፎን ንዓኻ፣ ከም ንዓኻ ዝጥዕመካ ጌርካ ሽምካን ድሕሪ ባይታኻን ናብቲ ርእስቲ ከኣ ንዓኻ የድልየኒ እዩ ትብሎ ግዜ ተጠቀመሉ ክቡር ጋሻና። ማይክ ንዓኻ። ሰላም፣ ስማዕ እንተለኹ ሓደ ሓደ፣ ስማዕ እንተለኹ ሓደ ሓደ፣ ስማዕ እንተለኹ ሓደ ሓደ። ኦኬ፣ የቐንየለይ፣ የቐንየለይ። እቲ ንገብሮ ዘለና ሃገራዊ ዝኾነ ዘረባ እንድዩ። ምናልባሽ እቲ ናተይ ላይቭ ስእሊ የድሊ እንተኾይኑ ንኣመሓደርቲ ክሓትት እሞ ክውልዖ። It's okay። ፍቓደኛ እንተኾንካ፣ እስኻ ኢኻ ትውስኖ። ንሕና በዚ ውፅኡ በዚ እተው ንብልና፣ you are welcome to do whatever you want፣ ክቡር ሓውና። Go on። የቐንየለይ፣ የቐንየለይ። ወል፣ ኣብ ቃልሲ ተሰማሚዕኻን ተረዳዲእኻን ምኻድ እንዲቲ ዝበለጸ፣ እቶም ኣመሓደርቲ ኸኣ ናትኩም ዝኾነ ክብሪ የድልየኩም ማለት እዩ። ምኽንያቱ ነዚ ንኹላትና ባይታ ከም ዝመስለና፣ ከም ዝርድኣና፣ ሓሳባና ከነንጸባርቕ ስለ ዝገበርኩም ከኣ ንኽሓተኩም ግዴታይ ምዃኑ ይፈልጥ፣ ከረድእ ወይ ከኣ ክሓትት ኢለ እየ ማለት እዩ። ከምቲ ብክቡር ኣመሓዳሪ ዝተገልጸ፣ በታ ዘላትኒ ንእሽተይ ዓቕሚ፣ ብዙሓት ክቡራትን ምሁራትን ኣብዚ ገዛ እዚ ክዛረቡ ሰሚዐ። ናተይ ንእሽተይ ዘላትና ዓቕሚ በቲ ኣብ ቃልሲ ማለት እዩ፣ እቲ ስነ ሓሳባዊ ቃልሲ ጥራይ ብተግባር ደይገበርናዮ ንብዙሓት ዝረኸቡ ክፍል ንዝተዋሃበኒ ዕድል ብጣዕሚ የመስግን ማለት እዩ። ሽመይ ከምቲ ዝተገለጸ በረኸት ገዛኢ ገብሩ ይበሃል። ኣስመራ ተወልደ፣ ኣስመራ ዓብየ። ናይ ቀዳማይን ካልኣይን ደረጃ ትምህርተይ ኣብ ኣስመራ ወዲኤ ኣብ ኤርትራ። ንቁሩብ እዋናት ናይ ዲፕሎማ ትምህርቲ ክመሃር ኣብ 1989 ናብ ባህር ዳር ናይ መምህራን ኮሌጅ ንክልተ ዓመት ከይደ ተማሂረ ነይረ ማለት እዩ። ኣጋጣሚ ዕድል ገይረ ኣብቲ ናይ መወዳእታ ክደን ክደን ዝበሃለሉ ዝነበረ ንናፅነት ናብ ገድሊ ተሓዊሰ ማለት እዩ። እቲ ዕድለይ እውን ዝያዳ ፀቢቑ ኣብ ኣዋርሕ እቲ ናፅነት መፂኡ ብኡ ኣቢለ ከዓ ኣብ ቤት ሰውራ ዓራግን ድሕሪ ናፅነት ድማ ኣብ ከረንን ከም መምህር ኮይነ ሰሪሐ። ብድሕሪኡ እቲ ዝነበረ ኩነታት ነቲ ኣነ ዝደልዮ ዝነበርኩ ነገር ስለ ዘይተሰማምዐ ከም እንደገና ናብ ዩኒቨርሲቲ ኣስመራ ኣትየ ብስነ ቁጠባ ከዓኒ ትምህርተይ ቀፂለ እቲ ቀዳማይ ማለት እዩ። ሓውና ዶክተር ገብረ መስቀል እውን ንቁሩብ እዋናት ሌክቸር ገይሩኒ ነይሩ ማለት እዩ። ሕጂ በዚ ኣጋጣሚ ከዓ እቲ ኤርትራውነት ኩሉ ግዜ ተሓቢእኻ ክትሕብኣሉ ዘይትኽእል ክቡር ሃገራውነት ምዃኑ ክገልፅ ፈቱ ማለት እዩ። ጸኒሑ ኣብ ዝተገብረ ናይ ደቡባዊ ግጭት ከም ህዝበይ ከቲተ ነይረ። ብድሕሪኡ ከዓ በቲ ዝተገብረ ፃውዒት ንዝለዓለ ትምህርቲ ምስ ኣሕዋተይ ኤርትራውያን ንደቡብ ኣፍሪቃ መፅየ ኣብ ስቶሎምቦሽ ዝበሃል ዩኒቨርሲቲ ብስነ ቁጠባ ብፍላይ ከዓ ብናይ ባሕሪ ቁጠባ ትምህርተይ ዛዚመ ማለት እዩ። ኣጋጣሚ ኮይኑ ኣብቲ ግዜ እቲ ዝነበረ ኩነታት ኩላትና ከም ንፈልጦ ምግላፁ ኣየድልን፣ ፀቃጢ እዩ። እቲ ስርዓት ነቲ ናይ ህዝቢ ቃልሲ ጨውዩ ብውዳት ሓድርዎ ጠቕ ዝኾነ ኣካይዳ ስለ ዝረኣየና ዝነበረ ቃልስና እቲ ዘይጎነፃዊ ቃልሲ ዝበሃል ናይ ሲቪክ ሙቭመንት ከዓ ምስ ብፆተይ ኣብዚ ካብቶም ጀመርቲ ነይረ ማለት እዩ። ከምኡ እንዳበልና ከዓ ኣብዚ ደረጃ እዚ በፂሕና ኣለና ኩላትና ማለት እዩ። ከም ንፈልጦ መቐማጠይ ሕጂ ኣብ ኬፕ ታውን ዝበሃል ዳርጋ ጫፍ ናይ ኣፍሪቃ ፅቡቅ ከተማ እዩ። ኩላትና ከም ንዛረበሉን ንብሎም ከዓ ደይ ዓድኻ ይፀብቕ ኣይፀብቕ ኣይ ዓድኻን እዩ ማለት እዩ። ስለዚ እዚ መስል እቲ ድሕሪታ ናተይ እቲ ዕድል ተዋሂቡ እንታይ ክትብል ትኽእል ንዝብል ሕቶ ክምልስ ዘገደደኒ ምኽንያት ወይ ከዓ ነዚ ርእስቲ እዚ ነቲ ኤርትራዊ ዝኾነ ሽግር እንታይ ዓይነት ኣገባብ እንተተኸቲልና ኢና ፍታሕ ከነምፃሉ ንኽእል ዝብል ዓቢ ርእስቲ ኣብ ርእሰይ ኩሉ ግዜ እዩ ኮለል ዝብል ማለት እዩ። ከም ኩላትና ነንበይንኻ ተቓሊስካ ክመፅእ ዝኽእል ፍታሕ ኣሎ ዶ? ወይ ብኣውራጃታት ተፈላለኻ ክመፅእ ዝኽእል ፍታሕ ኣሎ ዶ? ብብሄር ብሃይማኖት ተፈላለኻ ክመፅእ ዝኽእል ፍታሕ ኣሎ ዶ ዝብል ሕቶ ኩሉ ተፈቲኑ ርኢናዮ፣ ዋላ ሓንቲ ከምፅእ ኣይከኣለን ማለት እዩ። ስለዚ እዚ ኩሉ ርኢኻ ኣብ መወዳእቱ እንታይ ተገበርና ዳ ኢና ከነምፅእ ንኽእል? እንተገደደስ ነዚ ረጋፂ ዝኾነ ስርዓት፣ ገስረጥ ዝኾነ ስርዓት ኣብ ኣስመራ ዘሎ ንሕና ከም ኤርትራውያን ሲ እንታይ እንተገበርና ኢና ከነልግሶ ንኽእል ዝብል ሕቶ ከም ኩሉ ኤርትራዊ ኣብ ርእሰይ እዩ ዘናውፀኒ ማለት እዩ። ስለዚ ምስ ብፆትና ንዘራረብ ኩሉ ግዜ፣ ከም ኤርትራውያን ከዓ ኩሉ ግዜ ትዛረብ ትዕልል። ኣብ መወዳእቱ ግን ንኤርትራዊ ፀገም ኤርትራዊ ዝኾነ ኣወዳድባ ጌርካ ጥራይ ኢኻ ክትፈትሖ ትኽእል ዝብል መደምደምታ ኢና ንበፅሕ ማለት እዩ። ስለዚ ከመይ ጌርካ እዩ፣ እንታይ ማለት እዩ ኤርትራዊ ዝኾነ ኣወዳድባ ወይ ንኤርትራ ዝመስል ፍታሕ ክንብል ከለና ቁሩብ በቲ ዘለኒ ንእሽተይ ዓቕሚ ክገልፅ ክፍትን እየ ማለት እዩ። እንታይ ኩላትና ከም ንፈልጦ ደንበ ፍትሒ ማለት ነቲ ዘሎ ስርዓት ንክቃወም ካብ ዝምስረት ዓመታት ኣሕሊፉ እዩ ማለት እዩ። ገሊኦም ቀልጢፎም ዝተረድኦም ከምዚ ከማይ ዓያሹ ዘይኮኑ ማለት እዩ። እቲ ስርዓት በታ ካልእ እዝኑ ስለ ዝረኣይዎ ኖ ኖ ኖ ኖ፣ እዚ ስርዓት እዚ ቀልጢፍካ እንድሕር ደኣ ደይኣሪምካዮ ነዚ ህዝቢ ዝኸውን ስርዓት ኣይኮነን ዝበሉ ነይሮም እዮም ማለት እዩ። እቶም ገርሀኛታት ሕጂ ንሕና እንታይ ጌርና ነርና? ኖ ኖ ኖ ኖ፣ ከምኡ ዝበሃል የለን። እዚኦም ስቕ ኢሎም እዮም፣ ኣበይ ዝነበሩ እዮም እንዳተባሃሉ እዞም ሰባት እዚኣቶም ኣፎም ከም ዝሕዙ ተገይሩ ማለት እዩ። ቅድሚ ናጽነት ይኹን ድሕሪ ናጽነት ማለት እዩ። ከምቲ ሂትለር ሰባት ክብድል ከሎ ኣንቱም ሰባት ክብሉ ከለዉ እቶም ለባማት ኣይ ነብሰይ እንድሕር ደይበጽሐስ ናይቶም ካልኦት እንታይ ገደሸኒ ዝበሃል ዝነበረ ኣብ ኤርትራውያን እውን ካብኡ ብዘይንእስ ተራእዩ ማለት እዩ። እንታይ ገደሰኒ ዝብል ኣካይዳ እዚ ነቲ ጨካን ዝኾነ ጸላኢ ህዝቢ ኤርትራ ስርዓት ህግደፍ ወይ ከዓ ስርዓት ኢሳያስ ዕድል ሂብዎም ከም ድላዩ ኣብ ርእስና ሸሸ ንኽብል ገይርዎ። እቲ ህዝቢ ግን እቲ ወፅዓ ቀስ እንዳበለ ቀስ እንዳበለ ቀስ እንዳበለ ኣብ ነፍሲ ወከፍ ገዛን ኣብ ነፍሲ ወከፍ ሰብን ክበፅሕ ጀሚሩ ማለት እዩ። ንሕና ግን ነቲ ሃገራዊ ውልቃዊ ፍታሕ ከነናድየሉ ጥራይ ኢና ፅዒርና ማለት እዩ። ንኣብነት ሃገራዊ ኣገልግሎት ይበዝሓካ ወይ ናይ ምንቅስቃስ ፀገምካ ይበዝሕ፣ ዝኣመንካዮ እምነት ከተምልኽ ኣይትኽእልን፣ ድላይካ ኣይትዛረብን ወይ ሓሳብካ ኣይትገልፅን። ስለዚ እግርኻ ናብ ዝመርሓካ ዶብ ሰጊርካ ትኸይድ ማለት እዩ። እቲ ፍታሕ መፂ ዶ? ኣይመፀን። ምኽንያቱ ነቲ ሃገራዊ ሽግር ውልቃዊ ፍታሕ ጌርካ ክትፈትሖ ስለ ዝፈተንካ ጥራይ ማለት እዩ። ሕጂ ኩላትካ ኣብ ስደት ኮንካ እንተረኣኻዮ እንተሓሰብካዮ ካብ ዝኸፍአ ናብ ዝገደደ ካብ ሃገርካ ሱርካ ተቦርቂካ ኣብ ዓዲ ሃገር ሓዳር ጌርካ ሒዝካዮም ክትምለስ ዲኻ ከይትምለስ ዘይትፈልጥ ቆልዑ ተዕቢ ኣለኻ ማለት እዩ። ስለዚ እዚ እቲ ውልታሕ ነቲ ሃገራዊ ሽግር ኢልካ ዝሓሰብካዮ ፍታሕ ከም ዘይኮነ ተረዲእካ ኣለኻ ማለት እዩ። እዚ ካልእ ፍታሕ እንታይ ኣሎ ኢልካ ከተናዲ ናይ ግድን ይኸውን ማለት እዩ። ልዕሊ ኩሉ ምትእኽኻብ ፅቡቕ እዩ። ምትእኽኻብ ፅቡቕ እዩ። ዋላ ብዕቁብ፣ ዋላ ብማሕበር፣ ዋላ ብቤተሰብ ንሓደ ዕላማ ከተራጉዶ ፅቡቕ እዩ። ፊኒኡ እንተዘይሰዲድካዮ ግን ከምቲ ብውልቅኻ ከተምፅኦ ዝሓሰብካ ፍታሕ ናይ ውልቂ ኮይኑ ይተርፍ እምበር ውፅኢት ከምፅእ ኣይክእልን ማለት እዩ። ምኽንያቱ እቲ ንስኻ ተኣኻኺብካሉ ዘለኻ ሃይማኖታዊ ይኹን ብሄራዊ ይኹን ኣውራጃዊ ይኹን ዋላ ቤተሰባዊ ምትእኽኻብ ነታ ኩላትና እንምክሓላ እንሕበነላን ተቓሊስና ብሉፃት ከፊልና ዘምፃናያን ሃገርና ኤርትራ ዝመስል ኣይኮነን ማለት እዩ። ስለዚ ንሕና ከም ኤርትራውያን ማለት እዩ ዝጎደለና ነገር ኣሎ ማለት እዩ። እቲ ዝጎደለና ነገር ሕጂ እንታይ እዩ? ኤርትራዊ እኮ ሰራሕተኛ እዩ፣ እዎ ሰራሕተኛ እዩ። ፃዕሪ፣ እዎ ፃዕራም እዩ። ብሓንሳብ ከ ተፂሩ ክነብር ይኽእል ዶ ትብል ሕቶ ግን ክትምለስ ክትክእል ኣለዋ ማለት እዩ። ንሕና ስለምንታይ ኢና ኤርትራዊ ዝመስል ኣወዳድባ ወይ ከዓ ኤርትራዊ ዝመስል ምትእኽኻብ ነቲ ኤርትራዊ ሽግር ክፈትሕ ዝኽእል ዘይገበርና ኢልና እንድሕር ዳ ንነብስና ሓቲትናያ፣ ቅድሚ እቲ ካሮሳ ነቲ ሰረገላ ሰሪዕና ደሓር ከ ዝብል ድሕሪ ሙሉእ ምሕራር ናይ ሃገር ዝመፅእ ሕቶ ሕጂ ክንምልሶ ስለ ንፍትን ዘለና እዩ ማለት እዩ። እዞም ጸዓዱ እንታይ እዮም? One at a time ይብሉ ማለት እዩ። እቲ ናይ መጀመርያ መጀመርያ በብሓደ ክንኮዶ ይከኣልናን ማለት እዩ። ኣብ መወዳእታ ኣነ ሕጂ ንነብሰይ እንታይ ይብላ? ጎራሓትን በለፀኛታትን ኣይኮናን። ነቲ ዝተረኸበ ኩሉ ዕድል ኣይንጭብጦን ኢና ማለት እዩ። ከመይ እዚ ንዝብል ሕቶ ንሕና ነዚ ከምዚ ዝኣምሰለ ግናይ ስርዓት፣ ቁጠባ ናይ ሃገር ዓብሊሉ ሒዙ ዘሎ ስርዓት፣ ብምፍርራሕ ንሰብ ኣጥምዩ ከብዱ ዝቐጽዕ ዘሎ ስርዓት በብውልቅና እንድሕር ክንገጥሞ ዘይከኣልና ቀደም ክርዳእና ነይርዎ እቲ ፍታሕ ማለት እዩ። ዋላ እውን ንዕኡ ምስ ሰዓርና ከምቲ ኣኽላባት ዝገብሮ ነንሕድሕድና ውሕ እንተበልናስ ኣብ ዓድና ኮይና ውሕውሕ ክንበሃል ምሓሸ ነይሩ ይብል ኣነ ማለት እዩ። ስለዚ እቲ ምትእኽኻብና እንታይ ክኸውን ነይርዎ ማለት እዩ? ምፅዋርን በለፅን ዝሓወሰ ናይ መጀመርያ ፀላኢና ስዒርና ደሓር ክንገብሮ ዝግባኣና ንደሓር ይፅንሓልና ክንብል እውን ኣይከኣልናን፣ ዓቕሊ ይገበርናን ማለት እዩ። ኣቱም ሰባት ኣነ ናይ ብሓቂ እየ ዝብለኩም፣ በዛ ዘላትኒ ንእሽተይ ዓቕሚ በቲ ካብዞም ከምዞም ክዛረቡ ዝፀንሑ ምሁራትን ፈላጣትን ዝረኸብክዎ ሓበሬታ ክሪኦ ከለኹ ኣብ ገድሊ ሲ ዋላ መጀመርያ እቲ መታሕታዊ ክፋል ናይ ኤርትራ ይጀምሮ ደኣ እምበር እቲ ከበሳዊ ክፋል ምስ ሰዓቦ ኩሉ ኤርትራዊ ምስ መሰለ እዩ ነቲ ፍታሕ ከምፅኦ ክኢሉ ማለት እዩ። ሓውና ዶክተር ገብረ መስቀል ክገልፆ ፀኒሑ ማለት እዩ። ኣነ ክሰምዖ ፀኒሐ ብጣዕሚ ተመሲጠ። ንገድሊ ሲ ፅቡቕ ኢለ መን እዩ? ኣነስ ካባር በቃ ናይ መንእሰይ ደረቱ ልቡ ደረቱ ድዩ ዝበሃል? በቃ ንገድሊ ክሕወስ ክኸይድ ከለኹ ከምኡ ዓይነት ሓጎስ ፈጢርለይ ኣይፈልጥን ማለት እዩ። ኣብታ ታዕሊም ዝኣተኹ ግን ከምኡ ዓይነት ጣዕሳ ፈጢርለይ ኣይፈልጥን ብዘይቀልዓለም። ምኽንያቱ ገድሊ ከም ሽሙ ገድሊ መሪር እዩ ማለት እዩ። እዚ ጥራይ ዘይኮነ ኣብቲ ኣሚንካ ሃገር ነፃ ከተውፅእ ምስ ውፀትካ ተሰሊፍካ ከለኻ ካብ ፀላኢ ብዝመፅእ ጥይት ጥራይ ዘይኮነ ካብቶም ምሳኻ ዘለዉ ብፆትካ ዝመፃካ መዓት መሪር ዝኾነ ቃልሲ እውን ተሕልፍ ኢኻ ማለት እዩ። ሕጂ እቶም ሃገሮም ዝፈልጡ ብሉፃት እቲ ቀዳምነት ሰሪዖም ስለ ዝኾኑ እንታይ እዮም ኢሎም ሽዑ? ኣሕ ደሓን እዛ ነፃነት እሞ ትምፃእ ሽዑ ንሪኦ እዮም ኢሎም እምበር ነቲ ዘምፅኦም ዕላማ ገዲፎም ነታ ናይ ሸዓ ዝነበረት ፀገም ክፈትሑ ኣይደለዩን ማለት እዩ። ውሑዳት ገይሮሞ ክኾኑ ይኽእሉ እዮም። እቶም ዝበዝሑ ግን ደሓን ናፅነትና እሞ ንርከብ ጥራይ እዮም ኢሎም ማለት እዩ። ስለዚ እዚኣ እታ ምዕብልቲ ኣተሓሳስባ ነተን ብቀዳምነታተን ዝሰርዓካየን መደባት ሓደ ብሓደ ቲክ ክትገብረለን ይሕግዘካ ማለት እዩ። ስለዚ ንሕና ኤርትራውያን ወራሓትን በለፀኛታትን ኣይኮናን ማለት እዩ። ኣብዚ ግዜ እዚ ክንከውን ይግባኣና። ከምቶም ኣሕዋትና፣ ኣቦታትና፣ ብፆትና ነዚ ክቡር ዝኾነ ዕላማ ቃልሲ ንናፅነት ንኸምፅኡ ዝኸፈልዎ ናይ ኣካል መስዋእቲ ጥራይ ኣይኮነን፣ ናይ ስምዒት መስዋእቲ፣ ኢሞሽናል መስዋእቲ እውን ገይሮም እዮም ማለት እዩ። ስለዚ ነዚ ብኸምዚ ዘምፃእካዮ ኣብ መወዳእቱ ይሕመቕ ይፀብቕ ክቡር ዝኾነ ታሪኽካ ክትዕቅቦ ጥራይ ዘለካ ማለት እዩ። ጌጋታት ክህልዎ ግድን ከምቶም ምሁራት ዝበሉና ሕጂ ነቲ ጌጋታት ንኸይትደግም ግን ክትፈልጦ ክትክእል ኣለካ ማለት እዩ። ምኽንያቱ ነቲ ዝበለፀ ፓርት ናትካ ክትወስድ። ስለዚ ቃልሲ ኤርትራ ናብቲ ዝበፅሖ ንክበፅሕ ንኤርትራ እዩ ዝመስል ነይሩ። ንሕና ሕጂ ነዚ ኤርትራዊ ዝኾነ ሽግር እንድሕር ክንፈትሕ ኮይና ኤርትራዊ ዝመስል ምትእኻብ ክንገብር ኣለና ዘብለኒ ዘሎ ምኽንያት እንታይ እዩ ንዝብል ሕቶ፣ ዋ ኣወዳድባና እስኪ ንርኣዮ ኩላትና። እተን ኩለን ሕብሪ ናይ ኤርትራ፣ ንኤርትራ ዝመስላ ሕብርታት ኣማሊእናየን ዲና? ኣብ ገሊኡ ትኸይድ ቤተሰብካ ዘይፈልጥዎ ቃልሲ ተካይድ፣ ኣብ ገሊኡ ትኸይድ በዓልቲ ቤት ፈልጦ ቃልሲ ተካይድ፣ ንስኻ ትቃለስ ደቅኻ ኣብ ናይ ያንግ PFDJ ኣኼባታት ይሳተፉ። ስለዚ ዘጉደልካዮ ነገር ኣሎ ማለት እዩ። ንኤርትራ ይመሰልካ ክትመስል ኣለካ። ንክትመስል ሕጂ እንታይ ክትገብር ኣለካ ማለት እዩ? እተን ናብ ሓደ ተሪር ዝኾነ ጉዕዞ ንክትከይድ ክትሰንቀን ዘለካ ስንቂ ብሙሉአን ክትሰንቀን ክትክእል ኣለካ ማለት እዩ። ካብኣተን ቀዳመይቲ እንታይ እያ? ኣንዊሕኻ ክትሓስብ ኣለካ፣ ተፃዋርካ ክትከውን ክትክእል ኣለካ ማለት እዩ ንናይ ካልኦት ሓሳባት። እቲ ቀዳምነታትካ እንድሕር ደኣ ሰሪዕኻዮ፣ መጀመርያ ንሕና ነዚ ዘሎ ግናይ ስርዓት ምልጋስ እዩ እንድሕር ደኣ ኮይና እታ ናይ ቀዳመይቲ። ብድሕሪኡ ብከምዚ ዓይነት ኣወዳድባ ክውደብ እየ እንድሕር ደኣ ትብል ኮንካ፣ መጀመርያ ነታ መጀመርያ ዝበልካያ ትሃርም። ንዓ ምስ ሃረምካያ ነታ ካልኣይቲ ከዓ ትጅምር ማለት እዩ። ንሕና በታ መወዳእታ ኢና ንጅምር ዘለና። ንሕና ኣብ ሳውዝ ኣፍሪካ ማለት ኣብ ደቡብ ኣፍሪካ ነቲ ቃልሲ ናይ ኤምዲሰመ ዝበሃል ኤርትራዊ ምንቅስቃስ ንዲሞክራስን ሰብኣዊ መሰላትን ክንጅምር ከለና ኣብቲ ናይ መጀመርያ ኣኼባና ንሕና ሲ ነዚ ዘሎ ስርዓት ዋላ እውን ብጎነፅ እንተበልናስ ኣብ ደቡብ ኣፍሪቃ ኮይና ክንገብሮ ንኽእል ነገር ስለ ዘየለ ነቲ ናይ ኣዌርነስ ካምፔን ነቲ ናይ ንቕሓት እንገብሮ ፃውዒት ምእንታን ዝበዝሐ ሰብ ክንእክብ ሲቪካዊ ወይ ከዓ ሰላማዊ ዝኾነ ዘይጎነፃዊ ምንቅስቃስ ኢልና ንስመዮ ተባሂልና ማለት እዩ። እቲ ካልኣይ መመኽታ እንታይ ነይሩ? ኣብዚ ዘለናይ ዓዲ ኮንካ ኣመዝጊብካ ሓደ ምንቅስቃስ እንድሕር ደኣ ተፈላጥነት ክረክብ እንድሕር ደኣ ኮይኑ ጎነፃዊ ክትብል ኣይትኽእልን ኢኻ ማለት እዩ። ተዘይጎነፃዊ ነይሩ ክንፈትሖ ንኽእል ዶ ነይርና? ዓለም ከምዛ ትሪእዋ ዘለኹም እያ። ዓለም ምዝሓየለ እያ ማለት እዩ። ብዛዕባ ኤርትራዊ ዝግደሱ ነይሮም እንተኮይኖም ኤርትራዊ ካብ መዓልቲ ናብ መዓልቲ ይጎደሎ እምበር ዋላ ሓንቲ ፍታሕ ዝረኸቦ የለን። ትማሊ ትማሊ እገዳታት ዝገብርሉ ዝነበሩ ሎሚ ነቲ እገዳ ሓዲጎምሉ ኣለዉ ማለት እዩ ዓለም። ስለዚ እቲ ፍታሕ ካብ መን እዩ ዝመፅእ? ካባና እዩ ዝመፅእ። ስለዚ እንዳኸድካ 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 እንታይ ትብል? ኦኬ ኩላትና ገሌና ጎነፃዊ ንብል፣ ገሌና ዘይጎነፃዊ ንብል፣ እንታይ ተገበርና ደኣ ሕሸና ዝብል ብሱል ዝኾነ ሕቶ ምስ ተሓተተ ኦል ፖሲብል ሚንስ ኩሉ ዓይነት ኣገባብ ቃልሲ ተጠቂምና ነዚ ስርዓት እዚ ነልግሶ። እዚኣ እንታይ ማለት እያ? ስርዓት እዚ ምስ ከደ ግን ገሊኡ እቲ ዘይጎነፃዊ ዝብል ዋላ ነቲ ዝምስረት ብድሕሪ ዝመፅእ ስርዓት ወይ ከዓ መንግስቲ እውን በቲ ሲቪክ ምዕቡል ዝኾነ ኣነቃቕፋ እንድሕር ደኣ እቲ ባይታ ተፈጢሩሉ ቃልሱ ክቕፅል እዩ ማለት እዩ። እቲ ገሊኡ ከዓ ስርሑ ክገብር እዩ። እምበር ኩላትና እኮ ፖለቲከኛታት ኣይኮንናን፣ ወሪዱና እዩ። ኣነ ስርሐይ ክቕፅል እደሊ። ስርሐይ ክቕፅል ግን መጀመርያ ክገብሮ ዝግባኣኒ ነገር ክገብር ክኽእል ኣለኒ ማለት እዩ። ስለዚ እቲ ንሕና ንገብሮ ቃልሲ ኖ ንስኻ ጎነፃዊ ኢኻ ትብል፣ ንሕና ዘይጎነፃዊ ስለ ንብል ብሓንሳብ ኮይና ክንቃለስ ኣይንልና። ሕጂ እንድሕር ደኣ ተዳኺምካ እቲ ብሓንሳብ ኮንካ ክትማልኦ ዝግባኣካ ቃልሲ ኣይተማልእን ኢኻ ማለት እዩ። ኖ ኖ ኖ ኖ፣ እዚ ናይ ክርስትያን ጥራይ ምትእኻብ እዩ። ንስኻ ሞስለም ስለ ዝኾንካ ኣይግባኣካን እዩ። ወይ እዚ ናይ ምስልምና ምትእኻብ እዩ፣ ንስኻ ክርስትያን ስለ ዝኾንካ ኣይግባኣካን እዩ እንድሕር ደኣ ትብል ኮንካ፣ ዋ፣ እቲ ናይ ሓባር ፀላኢኻ ደስ ይብሎ። ከመይ ጌርካ ኢኻ ደኣ እሞ ንስኻ ነዚ ዝደለኻዮ ዕላማ ወይ ከዓ ነቲ ሃገራዊ ዝኾነ ሽግር ሃገራዊ ፍታሕ ከተምፃሉ? ፀኒሑ ሕሉፍ ሓሊፉ መታሕት ከበሳ ክበሃል ፀኒሑ ከበሳ ኤርትራ ንሕድሕድኻ ተባሊዑ ማለት እዩ ብኣውራጃ። ኣውራጃዊ ምትእኽኻብ ሃልዩ ነቲ ምትእኽኻብ ኣደልዲሉ ኣቱም ሰባት ኣነ ነዚኦም ሒዘ መፂአ ኣለኹ፣ እዚ ከዓ ነዚኦም ሒዙ መፂኡ ኣሎ፣ ኩላትና ብሓንሳብ ኮይና ሃገራዊ ኮይና ነቲ ሃገራዊ ፀገም ንፍታሕ እንድሕር ደኣ ድብል ኮይኑ ሽግር የብሉን። ብኡ ገይሩ ተጠፊኡ ግን ፀገም እዩ ማለት እዩ። ስለዚ እቲ ንሕና ንገብሮ ምትእኽኻብ ጎራሕን በለፀኛን እንድሕር ደኣ ክኸውን ኮይኑ እቲ ሽግር ናይ ኤርትራ ብኤርትራዊ ዝኾነ ምትእኽኻብ ክንፈትሖ እንድሕር ደኣ ንደሊ ኮይና ኩሉ ኤርትራዊ ዝተሓወሶ ናይ ግድን ኣይኮነን ብሓንሳብ ክቕፅል ንመዋእል ናይ ግድን ኣይኮነን። ነቲ ናይ ሓባር ፀላኢኡ ግን ከልግስ ክኽእል ኣለዎ ማለት እዩ። ብድሕሪኡ ግላ ይገብር። እዚ ክንገብር እንድሕር ዘይከኣልና፣ ንሕና ከም ኤርትራውያን እንዳሃደምና፣ ከምዚ ኣቐዲሙ ዝተባህለ ብኣሕዋትና ከዓ፣ እቲ ስርዓት ከዓ ነቲ ሃገራዊ ዝኾነ ባህልታትና፣ ክብርታትና ብሓጊጉ መሰጥፍአ፣ ሰብ ዓቕላ ፂባ ኣብ ዘይከውን ህውተት እያ ምስ ከደት፣ ብኮንፌደሬሽን ድዩ ዋላ ብፌደሬሽን ገይሩ ቀስ እናበለ ነታ ሃገር ሃገራዊ ሉዓላውነታ ዘዳኽም ስራሕ ሰሪሑ ሃገርና ከም ዘይንፈቱ እውን ክገብረና ክእል እዩ ማለት እዩ። ስለዚ ነዚ ንክንገብር እንታይ ክንገብር ኣለና ንዝብል ሕቶ፣ ኣነ ከም ኤርትራዊ ማለት እዩ፣ ብዓቕመይ ኣብ ደንበ ፍትሒ ተሰሊፉ ዝኸይድ ዘሎ ኣካል ኣብ ኣዋሳ ከይደ ርእየ ነይረ ማለት እዩ። ተማሂረ ብዙሕ። ኣብ ደብረ ዘይቲ ዝተኻየደ ርእየ ነይረ፣ ተማሂረ ብዙሕ። ስጋዕ መቐለ በፂሐ ነይረ፣ ተማሂረ ብዙሕ። ብድሕሪኡ ዝግበር ምትእኽኻብ እውን ይእከብ። እቲ ምትእኽኻብ ግን ስቲል ኤርትራዊ ዋላ እንተደለየ እቲ ካልእ ሸነኽ ኣይፅምበሮን ማለት እዩ። ጥርጠራታት የብዝሕ። ልክዕ ከምዚ ነጋዳይ ንሓንቲ ዓይነት ንግዲ ክሰርሕ እንድሕር ደኣ ኮይኑ 100 ካብ 100 መኽሰብ ከም ተምፅእ ፈሊጡ ይኮነን ዝኸዳ። ይግምግማ፣ እቲ ዝበዝሐ ዕድል መኽሰብ ከተምፅኣሉ ምዃና እንድሕር ደኣ ፈሊጡ ነታ ሪስክ ይወስዳ ማለት እዩ። ናቱ ጥበብ ውስኸላ፣ ነታ ንግዲ ፍፅማ፣ ብንዖ ናይቲ ዝወሰዶ ሓደጋ ወይ ከዓ ሪስክ ከዓኒ መኽሰብ ይረክብ። ስለዚ ንሕና ኤርትራውያን ከም ኤርትራውያን እቲ ሓደ ዘለና ናይ ሓባር ረቋሒ ኤርትራውነት እዩ ማለት እዩ። በዚ ኤርትራውነት እዚ ምስ ተኣከብና ናይ ሓባር ፀገም ከ ኣለና፣ ህግደፍ ዝበሃል። ነዚ ህግደፍ ከዓ ነልግስ ማለት እዩ። ብዘይቀል ዓለም እዚ ንክንገብር ክንዘራረብ ክንክእል ኣለና። ከመይ ዝኣምሰለ ዘረባ ንዝብል ሕቶ ሕጂ ከም ድላይና ጌርና ክንገልፆ ንኽእል ኢና። ኣነ ሕጂ እታ ትመስለኒ እየ ክዛረብ ማለት እዩ። ኣብ ዝኾነ ዝረኣኽዎ ምትእኻባት እንኮላይ ኣብ ደቡብ ኣፍሪቃ ማለት እዩ፣ ንተቓላሳይ ዝለግቦ ነውሪ ዝኾነ ኣስማት ኣሎ ማለት እዩ። እቲ ሓደ ናይ ግዜ ጎራሕ ዝመሰሎ ስርሑ ይገብር፣ እቲ ሓደ ከዓ ሃገራዊ ልዕሊ ሰብኡ ስለ ዝመሰሎ ይቃለስ። እቲ ስርሑ ዝገብር ውልቃዊ ዝኾነ መኽሰባት ረኺቡ ነታ ዘላ ናቱ ቤተሰብ ይሕግዝ፣ እቲ ግዜያዊ ዝኾነ ብልጭልጭ ዝብል ነገር ይገብር ማለት እዩ። እቲ ሙሉእ ግዜ ወፊዩ ዝቃለስ ኣካል ከዓኒ ካብ መዓልቲ ናብ መዓልቲ እንዳወደቐ እንዳወደቐ ከይድ ማለት እዩ። ኣብ መወዳእታ እቲ ፅቡቕ ዝኾነ ዕላማን ሓሳብን ሒዙ ዝቃለስ ዘሎ ኤርትራዊ ናብቲ ናይ ውልቁ ዝገብር ዘሎ ኣካል ወይ ከዓ ኤርትራዊ በቃ ይወድቕ። ምኽንያቱ ብልጭልጭ ዝብል ነገር የብሉን፣ ስድሩ ኣይሓገዘን። እቲ ሓደ ግን ብልጭልጭ ዝብል ነገር ኣለዎ፣ ስድሩ ሓጊዙ ማለት እዩ። ኣብ መወዳእታስ ሕሉፍ ሓሊፉ ክላእ ኣይበልናካን ዶ? ንስኻ እኮ መጀመርያ እውን ስቕ ኢልካ እኮ ኢኻ ጉያ ጉያ ኢልካ እምበር እዚኣ ነገር እዚኣ ኣይተዋፅን እኮ እያ ይበሃል ማለት እዩ። ኣቱም ሰባት ምስ በዝሐ ሲ ብዘይ ቀልዓለም እየ ዝብለኩም ርእስኻ ይዘድን እዩ። ነቲ ኣሚንካ ዝተቃለስካሉ ቅዱስ ዝኾነ ስራሕ ገዲፍካዮ እንድሕር ኬድካ ከምዚ ከማይ እንድሕር ኣፅቂጥካ ሓያል ኢኻ። እንተዘየለ ልክዕ ከምዚ እዘን ሓያላት መንግስታት ከም በዓል ኣሜሪካ እየ ገለ ነዘን ናእሽቱ ጓዕፂፀን ጓዕፂፀን ዘይኣመንኦ እወ ዘብሎ፣ እወ ሓቅኹም ነርኩም፣ ኣነ እኳ ተጋግየ መጀመሪኡ እውን ክጅምሮ ክገብሮ ኣይነበረንን ዝብሉ ከዓ ኣለዉ እኮ። ስለዚ እዚ ዓይነት ኣካይዳ እንድሕር ዳ ንኸይድ ኣለና ኮይና ነቲ ናይ ሓባር ኤርትራዊ ዝኾነ ሽግር ብውልቅና ክንፈትሖ ንፍትን ኣለና ማለት እዩ። ስለዚ ነዚ ንክትገብር ተራዳዲእኻ ብምዕቡል ዝኾነ ስምምዕ ኩላትካ ተትኽእሎ ፈሊጥካ ተድማዓሉ እውን ኣተኪርካ ናይ ሓባር ዝኾነ ኤርትራዊ ዝመስል ምትእኻብ እንተጌርካ ጥራይ ማለት እዩ። ንኣብነት ኣነስ ኣብ በዓል ኢትዮጵያ ከይድና ክንእከብ ከለና ንሕና ናይ ጸላኢኻ ጸላኢ ሲ ፈታዊኻ እዩ ዝዓይነቱ እቲ ዝሓሸ ማለት ድሕነትካ ከተረጋግጸሉ ትኽእል ኣብ ሱዳን ኮንካ ዘይኮነስ ኣብ ኢትዮጵያ ንባዕሎም ክብሉ ነቲ ስርዓት ከምዚ ሎሚ ከይኮነ ከእትዎ ኣይኮኑን እሞ ብዝወሓደ ክሳራስ ዝለዓለ ውፅኢት ከነምፅእ ንኽእል ኢና ዝብል እዩ ዝነበረ ማለት እዩ። ኣብኡ ክትሪኦ ከለኻ ካብ ኩሉ ሕብረተሰብና ማለት እዩ ዋላ እኳ ገሊኡ ውሕድ ገሊኡ ብዙሕ እንተኾነ ትርኢ ኢኻ። ኣብ መወዳእቱ ግን በረኣያን ብሕርቃንን ከማን ማዕረ ዘይኮንካ ሰባት ከዓ ትረኣየኻ ማለት እዩ። ስለዚ ንሕና ሕጂ እቲ ናትካ ኤርትራዊ ዝመስል ሽግር ነቲ ኤርትራዊ ሽግር ኤርትራዊ ዝኾነ ምትእኻብ ክትገብረሉ ኣለካ ዝብል ብምሕራቅ እውን ማዕረ ክትመፅእ ክትክእል ኣለካ ማለት እዩ። ሓደ ዓርክና ኣሎ እዚ ደቡብ ኣፍሪቃዊ ንሰለስተ ኣርባዕተ ኤርትራውያን ምሳና ስለ ዝተማሃረስ ነንበይና ረኽበና ማለት እዩ። በብውልቅኻ ምስ ኩላትና ሻሰቲ ብዛዕባ ዓድና ግን ኣርባዕቴናስ ዝተፈላለየ ንቦ ዝተፈላለየ መልሲ ንቦ። ኣብ መወዳእቱ እንታይ ኢልኒ? ዋ ስማዕ እንዶ ንስኻስ ዝተወረሰካ ነገር ወይ ከዓ ዝተበደልካዮ ነገር ኣለካ ዲ ናይ በይንኻ? ኖ ኖ ኖ ኖ፣ ኩላትና ማዕረ ኢና ንሕና። ኢንፋክት ካብዞም ከምዚ ዝኣምሰሉ ሰባት ኣነ እውን ዋላ ሓንቲ ተበደልኩን። ንሳቶም እኳ ከምዚ ገይሮም ንቤተሰቦም ኣሲሮምሎም ገለ ምስ በልክዎ ኖ ኖ ኖ ኖ፣ እሞ ንስኻትኩም ማዕረ ኣይሓረቕኩምን ኣለኹም ኢሉኒ ማለት እዩ። ማዕረ ኣይሓረቕኩምን። ስለዚ ንሕና ክንሓርቕ ክንክእል ኣለና። ከምዛ ዓንተ ወይ ትበሃል ዝነበረት ዋላ ኣቐዲሙ እውን ብዶክተር ኢብራሂም ዝበሃል ዝነበረ ዝኾነ ይኹን ሰብ ንኻልእ ሰብ ኢሉ ዝቃለስ የለን። ኣነ ከም በረኸት ንበረኸት ኢለ እየ ዝቃለስ ማለት እዩ። ንዋላ ሓደ ሰብ ኣይቃለስን። ክሶ ተኸሎ ከምዚ ዝበሃል ናይ በዓል ገስረጥ ኢሳያስ ኣዘራርባ ኣይንዛረብን ንሕና ማለት እዩ። ስለምንታይ ትቃለስ ኣለኻ ንዝብል ሕቶ ግን ክምልሶ ጸገም የብለይ። ኣነ ኣብ ሃገረይ ተኸቢረ እታ ዝደልያ ሰሪሐ ቋንቋይ እንዳተዛረብኩ ምስ ህዝበይ ክንዲ ዝተራዳድየ ዝነብር ተማሂረ ዲግረይ ደርብየ ዘየሐጉሰኒ ስራሕ ይሰርሕ ኣለኹ ማለት እዩ። ዘየሐጉሰኒ ስራሕ ደቂ ዓዲ ስለ ዝኾኑ ጥራይ ትምህርቲ ዘይብሎም ክንሶም ብጎቦ ዓይኖም እንዳረኣዩኒ ወላ ሓንቲ ክገብር ከም ዘይክእል ፈሊጠ ከም ዘይረኣኹ ዓይነይ ናብ ካልእ ጠሚተ ከይድ ኣለኹ ማለት እዩ። ነቶም ዕምበባ ዝኾኑ ዝፈትዋ በዓል ከምቲ ኣነ ዝደልዮ ባህለይ ኣብቲ ኣነ ዝደልዮ ሃገረይ ኮይነ ምስኦም ክሕልፍ ኣይከኣልኩን ኣለኹ ማለት እዩ። ሕሉፍ ሓሊፉ ነቶም ዝፈትዎም ደቀይ ዓዲ ምሳይ ክኸዱ ድዮም ኣይክኸዱን ኣይፈልጥን ኣለኹ። ስለዚ ኣነ ቫልዩለስ እየ ማለት እዩ። ኣነ ክብሪ ዘይብለይ ስደተኛ እየ። ስለዚ ሓሪቐ ኣለኹ ኣነ ክቃለስ ደሊ ኣለኹ። ኩላትና ሓሪቕና ዲና እዞም ንዛረብ ዘለና? ኣንቱም ሰባት ሓደ ሓደ ግዜ እኮ ሕቶ ፍትሒ ምኽንያት ዝበሃል ኣይፈልጥን እዩ። ሓደ ሰብ እንድሕር ደኣ ናይ መወዳእታ ዋላ ሓንቲ ዋጋ ከም ዘይብሉ እንድሕር ደኣ ኣፍሊጥካዮ፣ እዚ ናይ ነብሰ ቅትለት ዕጣቅ ተዓጢካ ቡም ምባል እውን ኣሎ። ከምኡ እኮ ኢና። ስለምንታይ ኢና ግን ዘይንሓርቕ? ስለዚ ነዚ ኩላትና ከመይ ጌርና ብስነ ሓሳብ፣ ብዘረባ ኩሉ በፂሕና ኢና፣ ተዛሪብና ኢና ማለት እዩ። ኣብ ተግባር ኢና ተሪፍና ዘለና። ኣብ ተግባር እምበኣር ሕጂ ብደይ ቀልዓለም በረኸት ክስከሞ ዝኽእል ሓላፍነት ንኽገብር እቲ በረኸት ከማልኦ ዝግብኦ ነገራት እሞ ከዓ ንሱ ክገብሮ ዘይከኣለ እቲ ሓደ ብፃኢ ክገብረሉ ክኽእል ኣለዎ ማለት እዩ። እዚኣ ብዘይ ቀልዓለም ሕጂ ናይ መወዳእታ እየ ዝዛረብ ዘለኹ ማለት እዩ። ዋ ከመይ ገይረ ከም ዝብሎም ንዓይ ማለት እዮም፣ ከመይ ገይረ ከም ዝብሎም መን ኮይኖም እዮም ንሶም ዝበሃል ነገር የለን። ኣብ ኩናት እንድሕር ደኣ ኣቲኻ እታ ሓደ ጠኒኑ ክኣቱ ከሎ ከጥቅዕ ከሎ ብድሕሪት ዝሽፍነሉ ኣለዎ። እንተዘየሎ ኩላትካ ክትጠፊኻ ማለት እዩ። ከተዝለቕ ከለኻ ከማን ቅድሜኻ ዝሊቑ ንስኻ እንዳተኸላኸልካሉ ከለኻ ንሱ ከውሉ ገይሩ ንስኻ ክትወፅእ ከለኻ ዝትኩስካ ኣሎ። እዚ ኸ ንገብር ኣለና ድዩ ከም ኤርትራ? ስለዚ ነቲ ናይ ኤርትራዊ ሽግር ኤርትራዊ ዝኾነ ፍታሕ ንኸነምፅኣሉ ኩሉ መዳያዊ ዝኾነ ምቅራብ ኣይገበርናን ኣለና ማለት እዩ። ስደተኛታት ኢና። እዎ ስደተኛታት ኢና። ስደተኛታት ኩላትካ ብሓደ መፀውዒ ስደተኛ ተፀዋዕ ደኣ እምበር እቲ ዘለኻዮ ኩነታትካ ይፈላለ እዩ። ከመይ ኢለ እንድሕር ደኣ ተሓቲተ፣ ተባሂሉ እንድሕር ደኣ ተሓቲትና ኣነ ከምኡ ንሰ ሽግር የብለይን። ኣብ ሱዳን ኣሎ ስደተኛ፣ መሰል ዘይብሉ ስደተኛ። ሎማዓንቲ ፅቡቅ ውዒሉ ደቂሱ ሓዲሩ ፅባሕ እንታይ ከም ዝኸውን ዘይፈልጥ ስደተኛ። ኣብ ኢትዮጵያ ኣብ መዓስከራት፣ ካብ መዓስከራት ወፃኢ ኣሎ ስደተኛ። ከምዛ ዝረኣኹማ ትማሊ ትማሊ ኣብ መዓስከራት ኮይኑ 15 ኪሎ እንተቆልዩ እንተጠጢቑ እንዳበልዐ ዝነብር ዝነበረ ስደተኛ ሎሚ ከምዛ ዝተባሃለትና ኣብ መወዳእታ ስርዓት ኢሳያስ ንውሽጢ ኢትዮጵያ ኣትዩ እንታይ ከም ዝገብሮ ዘይፈልጥ ስደተኛ ኣለና ማለት እዩ። ኣብ ማእከላይ ምብራቕ ኣብ ስደተኛ ነቲ መንግስቲ ጸሊኡ ካብ ዓዲ ሃዲሙ ወፂኡ ሸቃሊ ናይ እንዳማቱ ኮይኑ እቲ ዘለዎ ሃገር ክብሪ ናይ ሰብ ስለ ዘይፈልጥ ብዘይ መንቀሳቐሲ ወረቐት ክሰርሕ ኣይትኽእልን ኢኻ ስለ ዝበሎ ጫማ ናይ ህግደፍ ልሒሱ መንቀሳቐሲ ዝወስድ ስደተኛ ኣሎ ማለት እዩ። እንተዘይገይሩ ጸገም ከምጽእ እዩ። ኣብ ደቡብ ኣፍሪቃ ዝበሃል ናይ ሰረቕቲ ናይ ቀተልቲ ዝኾነ ዓዲ ብዘይ መንቀሳቐሲ ከምዚ ኸማይ ውርደተኛ ኣሎ። ካብ ሰቡ ንላዕሊ ይሰርሕ፣ ካብ ሰቡ ንታሕቲ ግን ይረክብ። ንሰብ የማኽር፣ እቶም ዘማኸሮም ልዕሊ ይረኽቡ። ሕሉፍ ሓሊፉ ሙሉእ መዓልቲ ክትሰርሕ ውዒልካ ካሽ ኣፕ ጌርካ ክትከይድ ከለኻ ካብተን ገንዘብካ መቐለኒ ከማን ኣይብለካን፣ ሃበኒ እቲ ገንዘበይ፣ where is my money ዝብል ዝበሃለሉ ዓዲ ኸ ኣለና ማለት እዩ። ንሕና ኣንቱም ሰባት ብዘይ ቀልዓለም እዞም ክገልጸልኩም ዝጸናሕኩ ስደተኛታት ብሙሉና ኣብ ድፋዕ ዓዲና ክንቃለስ ንኽእል ኢና ይብል ኣለኹ ኣነ ማለት እዩ። ባዕለይ መጀመርያ ንነብሰይ ሂበ ነዚ ዘሎ ግናይ ስርዓት ንምጥፋእ ኣነ እንተሞይተ ኣብዚ ዘለኽዎ ዓዲ ኮይነ ብሂወት ካብ ዝነብረሉ ዝበለፀ ክብሪ ክረክብ ይኽእል እየ ማለት እዩ። ንዝክሮም ከለና ነቶም ስዋኣትና፣ ነቶም ጀጋኑና፣ ነቶም ስንኩላና፣ ነቶም ኢሞሽናል ብስምዒት ሞይቶም ተሰዊኦም ዝመፁ ተጋደልትና። እዚ እኮ ዘይከሓድ እኮ እዩ። ኣነ ከምኡ ዓይነት ታሪክ ክህልወኒ ደስ ይብለኒ። ካብ ኣብዚ ብሓደ ዘይረብሕ ናይ ፅርግያ ዝመውት ማለት እዩ። ወረቐት የብለይን እኮ ኣነ። ናብዚ ኩሉ ክሳተፍ ከለኹ ኣነን ብፆተይን ስግረ ዶብ ጌርና ኢና ንሳተፍ። ክንመፅእ ከለና ከዓ ከም ሓደሽ ስደተኛ ኮይና ኢና ንኣቱ ናብዛ ዓዲ። ብኣንፃሩ ከዓ ኣብ ኣሜሪካ ዘሎ ኣሜሪካዊ ዝኾነ ኣብ ኤሮጳ ዘለኹም ኣለኹም ስደተኛታት ኮንኩም ትቃለሱ ዘለኹም ሃገርኩም ትናፍቀኩም ግን ናብ ዝደለኹሞ በተክ ኢልኩም ክትከዱ ትኽእሉ ኤርትራውያን ኣለኹም ወረቐት ዘለኩም። ንሕና ሕጂ በቶም ምሁራት ክዝረብ ይኽእል እዩ ብበዓል ዶክተር ገብረ መስቀል። እዚ ስፔሻላይዜሽን ዝበሃል ኣብ ቃልሲ እውን ከነተግብሮ ክንክእል ኣለና ማለት እዩ። ብዘይ ቀልዓለም እንተዘየሎ ንግበሮ እሞ ኣይነፀብቆ እንድሕር ደኣ ኮይኑ እቲ ቃልሲ እንተገደፍናዮ ይሓይሽ። ኣነ ሎማዓንስ ልዕሊ ኩሉ ነብሰ ነቐፌታ ክገብር እየ መፅአ ዘለኹ ናብዚ ማለት እዩ። ዓመትን ገለን ዝኸውን ብዘይ ቀልዓለም እየ ዝብለኩም። ድሕሪ 13 ዓመት ጉያ ዓመትን ገለን ዝኸውን ሩፍ ኢለ ኣዕሪፈ ማለት እዩ። ድድቅስ መስለኩም? ኣይድቅስን እዩ። ግን እንታይ ደኣ እሞ ክትገብር? እንታይ ገደሰካ ዝብለካ እንተበዚሑ? እቲ ሽግር ሽግሩ ከም ሽግር፣ እታ ሃገር ንዕኡ ንሃገሩ ከማኻ። እንታይ ገደሰካ? እንታይ ገደሰካ? እንታይ ገደሰካ? ትርኢ ኣለኻ? ኣነ ከምዚ ገይረ፣ ከምዚ ገይረ፣ ንክስቶ ከምዚ ገይረ፣ ናብ ስድራይ ከም ሰዲደ እንድሕር ደኣ ድብለካ ኮይኑ፣ at the end of the day ክትንብርከኽ ኢኻ እንድሕር ደኣ ከምዚ ከማይ ክሳዱ ዘድረቐ ዘይትሰምዕ እንተኾንካ ማለት እዩ። እዚ እንታይ ክትብል ደሊኻ ኢኻ እዚ ኩሉ ትዛረብ ዘለኻ እንድሕር ደኣ ተባሂሉ፣ ንሕና ኤርትራውያን እንገብሮ ፈሊጥና ኣብተን እነድምዓለን ዝኾና ነጥብታት እንተንሰርሕ ዝሓሸ መስለኒ ማለት እዩ። ኣነ ስቕ ኢልካ እኮ ሓደ ሓደ ግዜ ኦኬ ምትእኻብና ኤርትራዊ ክመሰለ ኤርትራዊ ምስ ኮነ ኸ ካብ ኩለን ብሄራት ካብ ኩሉ ሃይማኖታት ካብ ኩሉ ቦታታት ናይ ኤርትራ ሕብሩ ኤርትራዊ ዝመስል ምትእኻብ ሰሪሕና። ዓቕሚ እንተዘይብሉ እንታይ ይገብር? ኩሉ እኮ የብልናን። ንኣብነት እንታይ ዝበሃል? እንጀራ ዘይብሎም፣ ጨው ዘይብሎም፣ በርበረ ዘይብሎም ገዛስ እንጀራ ተዝኾና ነይሩስ ካብ እንዳ ኩስቶ በርበረ ተለቂሕናስ ደፍዲፍና ምበላዕና ዝዓይነቱ እዩ ዝኸውን ዘሎ ማለት እዩ። ኩሉ የለን። ስለዚ እቲ ኤርትራዊ ዝኾነ ሽግር ኤርትራዊ ዝኾነ ፍታሕ ከነምፃሉ እንድሕር ደኣ ኮይና ኣብቲ ቃልስና ንኹሉ ዘማልእ ምትእኻብ ክንገብር ክንክእል ኣለና ማለት እዩ። ኩሉ መዳያዊ ቃልሲ ክንገብር ክንክእል ኣለና ማለት እዩ። ንኣብነት ሓደ ሰብ ኣነ ፍሮንት ኣትየ ሰብ ክቐትል ኣይደሊን እየ፣ ግን ነቲ ዘሎ ሽግር ዝፈትሕ ምትእኻብ እንድሕር ደኣ ኣሎ ኮይኑ ብድሕሪት ኮይነ ክጉንፀኩም እየ እንድሕር ደኣ ኢልካ ጎራሕ ክትኮን ኣለካ ንዓ ጥራይ። ኖ ኖ ኖ ኖ፣ ንስኻ ክትድግፈኒ ከለኻ ኣነ ተታኺሰ ጥዋዕ ከብሎ እየ ስርዓት እዚ እንድሕር ደኣ ኢልካ ኮይኑ ንዓ ጥራይ። ኣቱም ሰባት ኣነ መንቀሳቐሲ ኣለኒ፣ ኣሜሪካዊ እየ፣ ኢሮጳዊ እየ፣ ኣውስትራልያዊ እየ። ከምዚ ከማኹም ሽግር ናይ ምንቅስቃስ የብለይን። ኣብቲ ዘለኹዎ ዓዲ ኸዓ ናብትን ናብትን ኢለ ዝያዳ ስራሕ እንተረኺበ ዝያዳ ገንዘብ ክረክብ ስለ ዝኽእል ንስኻትኩም በጃኹም ኣብቲ እንድሕር ደኣ ከይድኩም ኣነ ክድግፈኩም እየ ከዓ ክብል ክኽእል ኣለዎ። ብተጋላቢጦሽ እቲ ተሸጊሩ ሰልዲ ክረክብ ዘይክእል ስራሕ ዘይፍቀደሉ ኣብ ደቡብ ኣፍሪቃ፣ ኢትዮጵያ፣ ሱዳን ዘሎ ኣብ ኣሜሪካ ኮይኑ ከመይ ዝኣምሰለ መንቀሳቐስን ፓስፖርትን ስራሕን ገዲፉ ተቓሊሱ ነፃ ከውፃሉ እንድሕር ደኣ ድሓስብ ኮይኑ እቲ ናይ ብሓቂ መስርሕ ኣይተሰርሐን ኣሎ ማለት እዩ። ስለዚ let's be honest፣ ምስ ነብስና ንተዓረቕ። መን ኣብ ባይታ ወሪዱ ክቃለስ ዝኽእል፣ መን ዝያዳ ስራሕ ሰሪሑ እቲ ዝበለፀ ናይ ቃልሲ ደገፍ ክገብር ይኽእል ክፍለጥ ክኽእል ኣሎ ማለት እዩ። እዚ ምንእኣስ ዝበሃል ነገር የለን። ቅንዕና ዘድልዮ ቃልሲ እዩ እዚ። ሓደ ሰብ ክገብሮ ዘይክእል ክገብሮ ኣይክእልን እዩ። ስለዚ እቲ ኤርትራዊ ዝመስል ምትእኽኻብ ደኣ ከመይ ዝበለ እዩ እንድሕር ደኣ ተባሂሉ፣ ውፉያት ብሓላፍነት ብተሓታትነት ነቲ ኤርትራዊ ዝኾነ ምትእኽኻብ ክመርሑ ዝኽእሉ ሰባት ከምቲ ናይ ዓደቦና ማለት እዩ ይርሓስ ኢልና ናብ ቃልሲ ከነሳትፎም ክንክእል ኣለና ማለት እዩ። ኖ፣ ኩላትና ከም ስና ኣድጊ ብማዕረ ክንከይድ ኣለና ዝብል ሕቶ እንድሕር ደኣ ኮይኑ ኣይከውንን እዩ፣ ክኸውን እውን ኣይክእልን። ግን እቲ ኣብ ጽቡቕ ፍርያማ ዝኾነ ዓዲ ዘሎ ንእሽተይ ግዜ ወሲኹ ዝያዳ ገንዘብ ከእቱ ዝኽእል፣ ዋ፣ ተወፋይነቱ ኣደልዲሉ ከዓ ክሰርሕ ክኽእል ኣሎ። እዚ እንድሕር ገይሩ እቲ ህዝቢ ሕብሪ ናይ ኤርትራ ዘማልእ ዋንነት ናይ ቃልሱ ዝውንን ምትእኻብ ስለ ዝኸውን ኣነ ብለኩም ኣለኹ፣ እዚ ትሪእዎ ዘለኹም ነቕነቕ ዝበለ ስርዓት ወርሒ ይጸንሕን። ወርሒ። ስለምንታይ ደኣ ጸኒሕኒ ዝብል እንድሕር ደኣ ኮይኑ፣ ትእኽኽብ ተብል ኣብ መንጎኻ እትው ኢሉ ፋሕ የብለካ ማለት እዩ። ተጻዊርካ፣ ኣሕ፣ ደሓን፣ እዚኣ እኳ ክትከውን ኣይነበራን፣ ግን ስጋዕ መወዳእታ ክበጽሕ እንዳበልካ ከለኻ፣ እስኻ ተበዲልካ ከለኻ፣ ኣብቲ ምትእኽኻብ ክትተርፍ ከለኻ፣ ኖ፣ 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 እዚ ኩሉ ተንኪናዮስ ስለምንታይ ከ ዘይከደልና? ኣባሪርናካ ኣለና ትበሃል። ስለዚ እዚ ዓይነት ቃልሲ እንድሕር ደኣ ንቃለስ ኣለና ኮይና ኣይሓረቕናን፣ እቲ ምትእኻብና እውን ኤርትራዊ ኣይኮነን፣ ክንዕወት እውን ኣይንኽእልን ኢና ማለት እዩ። ስለዚ እታ ናይ መወዳእታ ድብላ እንታይ እዩ? ክንዛረብ እንተዘይኮይኑ እዚ ኩሉ ዝተባህለ ንፈልጦ ኢና ማለት። ንሕና ምስ ነብስና ተዛሪብና ብቕንዕና ናይ ብሓቂ ክንቃለስ ንደሊ ዲና ኢልና ሓቲትና፣ እታ መልሲ እወ እንድሕር ደኣ ኮይና ንበገስ። ኩሉ መለያዊ ቃልሲ ካብ ኩሉ ዓይነት ሕብረተሰብ ኤርትራ ከምዛ ንሪኣ ዘለና ማለት እዩ። ህዝቢ መሪርዋ ሃገር ከይተወረረት ከላ ብጎረባብቲ ነታ ንፈትዋ ሃገርና ነድሕን ማለት እዩ። እንተዘየሎ መንነትና ይብወል ኣሎ፣ መንነትና ይብለል ኣሎ፣ መንነትና ይጠፍእ ኣሎ። ካብ ዓቕሊ ጽበት ዘይንደልዮም ምትእኽኻባት መጺኦም እውን ክበታትኑና እዮም ማለት እዩ። ንሕና ኣብዚ እዋን እዚ ምስቲ ዝኸድናዮ ጉዕዞ ንነብስና ኮይና ነቲ ንሕና ዘለናዮ ዞባ ብሰላምን ብምዕባለን ገጥ ከነብል ንኽእል ህዝቢ ኢና ማለት እዩ። ምኽንያቱ ሲ ርዱእ እዩ። ኣብ ልዕሌኹም ክዛረብ ኢለ ዘይኮንኩስ ኣብ ዝኸድናዮ ቦታ ኣብ ዝኣተናዮ ስራሕ ኩሉ ግዜ ብሉጻት ኮይና ንወፅእ ኣለና ማለት እዩ። ስለምንታይ ደኣ ኣብታ ቀንዲ ትጠቕመና ነገር ክሳይ ዘይንገብር ዘይነድምዕ? እታ ናይ ምፅዋር ባህሪ የላን፣ እታ ጉርሒ የላን፣ እታ በለፀኛ ምዃንካ የላን ማለት እዩ። ስማርት ክትኮን ኣለካ፣ ኦፖርቹኒስት ክትኮን ክትክእል ኣለካ። ምኽንያቱ ነቲ ዝተፈጠረ ዕድል ምንታን ክትጭብጦ። ሓደ ሰብ መፂስ ኣነ እኳ ስጋ ኣስመራ ኣየብፅሓካን እየ፣ ብመቐለ ቢለ ግን ስጋ ዓዲ ቀይሕ ከብፅሓካ እየ እንድሕር ዳ ኢልካ፣ ኖ፣ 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 ስጋ ኣስመራ ዘይተብፅሓኒ እንድሕር ኮንካ ኣብኣ ከለኻ ትርፍ ኢና ንብል ዘለና ሕጂ ኣብዚ እዋን እዚ ማለት እዩ። ክንብላ ትግብኣና ግን እንታይ? ሽግር የለን፣ ዋላ እንተ ደኺምካ ከማን ካብ ሰንዓፈ ትምለስ ክትብሎ ክትክእል ኣለካ። ንሓር ከም ተቐዳደምቲ ብሽክለታ እንድሕር ደኣ ርኢናዮ ማለት እዩ። ኩሉ ግዜ ኣነ ሕጂ እዚኣ ደስ ትብለኒ ንዛረበላ ኩሉ ግዜ፣ ሓንቲ ጋንታ ናይ ተቐዳደምቲ ብሽክለታ እንድሕር ደኣ ኣላ ኮይና፣ ኩላትኩም ከም ትፈልጥዎ እቲ ኣብ መወዳእታ ስፕሪንት ገይሩ ነቲ ሓንፃፅ ዝረግፅ ተሸፊኑ እዩ ዝውዕል፣ ተጎልቢቡ እዩ ዝውዕል። ሰስርሖም ከ ኣለዎም፣ እንተተሪፍዎም ንቅድሚት ወፂኦም ዘዳናጉዩ፣ ናይ ካልእ ሰብ እንተተሪፉ ንቅድሚት ወፂኦም ዘቐልጥፉ ኣለዉ እኮ። ንሕና ኤርትራውያን ከምዚ ክንገብር ኣይከኣልናን ኣለና ማለት እዩ። ስለዚ ካብዞም ተቓለስቲ ኣሕዋትና ዝተምሃርናዮ ብዙሕ እዩ። ካብዞም ጎረቤትና ከዓ ዝተምሃርናዮ ዋላ እውን ሩባ ደስግር ትብል ዘረባ ደጋጊመ ዝሰምዓ ማለት እዩ። ዋላ እውን ሩባ ደስግር፣ እታ ዝሓፀረት ጉዕዞ ምሳኻ ተሸኪመካ ከይደ እንተይ፣ ዋይ ኖት? ንዓ ጥራይ ተሸከመኒ ክትብሎ ክትክእል ኣለካ። እንተዘየሎ ሓፍ ከየበላ ቋቋ ኣበላ ከም ዝበሃል ምትእኽኻብ ፍጥር መሰበልካ። ብዛዕባ መሪሕነት ናይ መጻኢት ኤርትራ ትሓስብ እንድሕር ደኣ ኮንካ፣ ነዚ ናይ 100 ኪሎ ሜትር ክትጓዓዞ ዝሓሰብካ ጉዕዞ ኣብታ ቀዳመይቲ ኪሎ ሜትር ስፕሪንት ትገብር ኣለኻ ማለት እዩ። ከም ዘይትዕወት ከዓ ፍሉጥ እዩ። ስለዚ ጎርሓ ኮንካ እንድሕር ደኣ ንመሪሕነት ትደሊ እንድሕር ደኣ ኮንካ ማለት እዩ፣ ዝኽልክለካ የለን። መሰል ናይ ኩሉ ኤርትራዊ እዩ፣ ዝኽልክሎ የለን። ቀዲሙ እቶ፣ ድሒሩ እቶ፣ እዚ ቃልሲ እዚ ናይ ሪለይ ቃልሲ እዩ፣ ናይ ምቅብባል ቃልሲ እዩ። ደሓር ዝደኸምና ኣለና። ኣብዚ ሰሪሕና ክንበልዕ ንደሊ። ኣነ ኣብዚ ዘለኹዎ ንግዲ ካብ ዝሰርሕ እሞ ከዓ ዝበዝሐ ገንዘብ፣ ዘየምስገን ገንዘብ ካብ ዘእቱ፣ ኣብ ዓደይ እታ ዝተምሃርኳ ምሂረ ብሰላም ክነብር ዘለኹ ማለት እዩ። ስለዚ እቲ ኤርትራዊ ምትእኽኻብ ዝበሃል ነዘን ኩለን እዚአን ዘማልእ ክኸውን ኣለዎ። እንተዘየሎ ኩሉ ግዜ ንብሎ ማለት እዩ። ኣውራጃዊ ምትእኽኻብ ክትገብር ትኽእል፣ ዓዳዊ ምትእኽኻብ ክትገብር ትኽእል፣ ጸገም የብሉን። ናይ ሚካኤል፣ ናይ ማርያም፣ ናይ ገብርኤል ምትእኽኻብ ክትገብር ትኽእል፣ ጸገም የብሉን። ከምኡ ጌርካ ተኣኻኺብካ እንድሕር ደኣ ተሓዋዊስካ እሞ ዓቢኻ ሃገራዊ ዝኾነ ምትእኽኻብ ጌርካ እሞ ነቲ ናይ ሓባር ሽግርካ ብሓባር እንድሕር ደኣ ፈቲሕካ ዝበለጸ እዩ ማለት እዩ። ኣይትፈልጦ ኣይትጥይቖ ኣውራጃ መበቆል ካብኡ ኢሎም ስለ ዝነገሩኻ ብዛዕባኡ እንድሕር ትሓስብ ኮንካ ግን ሞይትካ ኣለኻ ማለት። ስለዚ ኣሕዋት ዘረባ ክበዝሕ ጽቡቕ ኣይኮነን። ኣብ ሕቶ መልሲ ክንተሓጋገዝ ንኽእል ንኸውን። እዛ ናይ ሎማዓንቲ ዘምጻእኩዋ ሓጻርን ኩሉ ግዜ ብርእሰይ ትትኹትኸንን ኣርእስቲ ግን ንሕና ኤርትራውያን ወነንቲ ቃልስና ክንከውን ኣለና። ነቲ ኤርትራዊ ሽግርካ ኤርትራዊ ዝኾነ ምትእኽኻብ ኩሉ ዓይነት ቃልሲ ብበለጽ ብጉርሒ ክንገብር ክንክእል ኣለና ዝብል እምነት ኣለኒ ማለት እዩ። ስለዚ ነዚ እየ ዝብል ዘለኹ። ደሓር ኩሉ ግዜ ብዘይ ሓገዝ ዝኸውን ነገር የለን ማለት እዩ። ተሓጋጊዝካ ንእትገብሮ ስራሕ ኩሉ ግዜ ኣድማዕነቱ ብጣዕሚ ጽቡቕ እዩ ማለት እዩ። ስለዚ ኣነ እንታይ ይብል፣ ነቲ ንገብሮ ቃልሲ ወነንቱ ንኹን፣ ፋይናንሻል ከዓ ኣዚና ሓያላት ንኹን፣ ተሓታትነት ልዕሊ ኩሉ ግን ዘውፃእናዮም ቅርፂ ናይቲ ንተኽሎ ትካል ከተል። ነዚ ክንገብር እንድሕር ዳ ክኢልና ዋ ኤርትራ ክንኣትዋ ኢና። ነቶም ዘናዮም ደቅና፣ ነቶም ዕምባባ ደቅና ኣብ ዓድና ኮይና ክንጨንዎም ኢና ማለት እዩ። እንተዘየሎ ግን ኣብታ ስደት እንዳበኸና ክንነብር ኢና። እዚ ወደሓንኩም ሕቶን መልሲ እንተሎ ካባኹም ብዓቕመይ ክምልስ ሓፍኩም ኣይኮነን። የቐንየለይ። ኦኬ፣ ታንክ ዩ ክቡር ጋሻና በረኸት። ይስማዕ እንተ ኣለኹ ክቡራት ኣሓት፣ ትርብሸኩም ከይትህሉ። ኣሉፍ ከመይ ኣለኹ? ታንክ ዩ ክቡር ጋሻና በረኸት ገዛኢ። ኦኬ፣ ናብ ሕቶን መልስን መደብና ክንኣቱ ኢና። ሕጂ ኢድኩም ተልዓልኩም ይሓይሽ፣ ካብ ደሓር ጋሻና ክነፋንዎ ከለና ኢድኩም ሓፍ ተብሉ። እታ መደብ ናይ ሕቶን መልስን ሕጂ ጀሚርና ኣለና። ኣብቲ ናይ ሎሚ ዝወዓለ ኣርእስቲ፣ ብፍላይ ፍታሕ ናይ ኤርትራዊ ሽግር ንኤርትራዊ ዝመስል ኣቃላልሳ ኣወዳድባ ክህልወና ኣለዎ ዝብል ኣርእስቲ ነይሩ። ታንኪዩ ክቡር ጋሻና። ናብ መደብ ናይ ሕቶ እውን ንኣቱ ስለ ዘለና ጎተና ሓውና ኣለኻ ተኾንካ ጎተና ኣብ ሪጋ ዘለኹም። ኦኬ። ኣለኹ ኣለኹ። ወል ቀዳመይቲ ናተይ ምምፃእ ከመይ ኣጋጣሚ ኣነ ከዓ ቀዲሞም ዝኾኑ እዮም ክብል ፀኒሐ። ኤኒወይ ኣይ ቲንክ ተደይተጋግየ ዶክተር በረኸት ድኾን ትኸውን ብጣዕሚ ፅቡቕ መግለፂ ነይሩ። ብጣዕሚ ዝድነቕ መልእኽቲ ኢኻ ኣሕሊፍካ። ኣዝዩ መሳጢ እዩ። ኣይ ቲንክ ነቲ ዝሰማዕናዮ ተግበርቲ ይግበረና እየ ዝብል ኣነ። እሱ እዩ ናይ ብሓቂ ከምኡ ዓይነት ቃላት እዩ ዘድልየና ጎስጓሲ። ኣነ ክልተ ሕቶ ኣለዋኒ በረኸት ሓወይ። ብዙሕ ብዙሕ ነገራት ኢኻ ክትጠቅስ ፀኒሕካ። ካብቲ ጉድለታትና ክንገብሮ ዝግብኣና እሱ እንተ ደኣ ጌርና ከዕውተና ከም ዝኽእል ብዙሕ ነገራት ኢኻ ጠቒስካ። ኣይትብለለይ ደኣ እምበር ሓንቲ ነገር ኣነ ክሓተካ። ብፍላይ ኣብ ገለ ገለ ናይ ምስ ምንቅስቃስ ኤምቢሰመ እንድሕር ርኢና፣ ኤምቢሰመ ዳርጋ ካብቶም ኣዝዮም ሓያላት ተቃለስቲ ዝነበሩ ብኩሉ መልክዕ፣ ዋላ ብዓቕሚ እንተልካ፣ ዋላ በቲ ዝገብርዎ ዝነበሩ ምቅርራብ እንተበልካ፣ ዋላ ገለ እንተበልካ፣ ዝድነቕ ቃልሲ ካብ ዘካየዱ መንእሰያት እሞ ከዓ ምሁራት ኤርትራውያን ኤምቢሰመ እቲ ቀዳማይ እንተልኩ ኣነ ዘጋነንኩ ኮይኑ ኣይስምዓንን። ኣብ ገለ ከዓ ክቕፀልፅሉ ጀሚሮም ዝነበሩ ከዓ ገለ ማሕበራት ናይ መንእሰያት ናይ ኣውሮጳ፣ ኣብዚ እውን ኣብዚ ናይ ሰሜን ኣሜሪካን እውን EYSC ብፍላይ ኣብዚ ናይ 2012 ኣብ ዋሽንግተን ዝተገብረ ኣዝዩ ማለትሲ መቐይሮ ከምፅእ እዩ ኢልና ዝተፀበናዮ ምንቅስቃሳት ናይ ኩሉ መንእሰይ ኣይ ቲንክ ብፅቡቕ መልክዕ ይኸይድ ነይሩ። እዚ ከምዚ ኢሉ እንዳኸደ ከሎ ግን ሓደ ግዜ ኣብ ደብረ ዘይት ኣብ ዝተፀውዐ ኣኼባ ካብ ኤምቢሰመ ገለ ሰባት ተወኪሎም ንኣዲስ ኣበባ ከይዶም፣ ካብኣቶም ሓደ እውን ክትከውን ትኽእል ኮይኑ ስምዓኒ እንተደይተጋግየ፣ ናብ ደብረ ዘይት ከይዶም። ካብ EYSC እውን ከምኡ ኣብ ዝተገብረ ኣኼባ ገለ ሰባት ተወኪሎም ናብኡ ከይዶም። ካብ ኣውሮጳ እውን ከምኡ። ብርግፅ እቲ ናይ ኣውሮጳ እኳ እንተደይፈለጥኩ ናይ ሰሜን ኣሜሪካን ናይ ሳውዝ ኣፍሪካን ግን ተዓዘብቲ ክኾኑ እዮም ተላኢኾም። ካብኡ ሒዞሞ ዝመፁ ከዓ ናብተን ማሕበራቶም ከቕርቡ። ኣብቲ ዝገብርዎ ዝተኻየደ ኣኼባ ግን ወሲኖም ኣብኡ ኣካል ናቱ ክኾኑ ኢሎም ምስ መፁ፣ ብርግፅ እሱ ዝፈጠሮ ካልእ ማለት እሱ ጥራይ ክንብል ኣይንኽእል ኢና፣ ብዙሕ ጠንቅታት ክህልዎ ይኽእል እዩ። ግን እሱ ዝፈጠሮ ጠንቅታት ግን ምፍራስን ምድኻምን ናይተን ማሕበራት ኣኸቲሉ፣ ምብትታን ናይ መንእሰያት ኣኸቲሉ። ሕቶይ ንዓኻ፣ ገለ ካብቲ ሽግራትና ኣብዚ ከምዚ ንክንበፅሕ ቃልስና ንክዝሕትል ካብ ዝገበሩ ነገራት ሓደ ብመምርሕታትን ውሳኔታትን እቲ ናህና ተኣሽሙ ናህና ቃልሲ ወይ ናህና ውዳበታት ዘመሓላልፎ መምርሕታትን ውሳኔታትን ብዘይምኽታልና ዝመፀ ድኽመታት ዶ ክኸውን ይኽእል ኢልካ ትግምት? እዚ ካብ ተመክሮኻ እዩ ንክሓተካ ደሊ። ሕጂ እውን ደጊመ ከብሎ ጠንቂ ናይቲ ምፍራስ እሱ ጥራይ ከይከውን ይኽእል እዩ ወይ ናይ ምድኻም ናይዘን ማሕበራት ግን ኣካል ናይቲ ጠንቂ ምንባሩ ግን ዝከሓድ ኣይኮነን። ስለዚ ኣብዚ ነዚ ሕጂ ዘሎ ወለዶ እንታይ ትመኽሮ ክብለካ ደሊ። እታ ቀዳመይቲ ሕቶይ። እታ ካልኣይቲ እሳ እውን ብርግፅ ደብረ ዘይቲ ምስቲ ኩሉ ጉድለታቱ ግን ኣብ መጨረሻ ሓደ ሓያል ውዳበ ሒዙ ወፂኡ እዩ። ሓያል ውዳበ እሱ እውን እንተዝሰርሕ ኣይ ቲንክ ማለትሲ ለውጢ መምፀኢ ኮይኑ ይስምዓና ኣብቲ ሃገር። ስምረት ዝኣክል ሓያለ መንእሰያት ዝተወደብሉ፣ ብዙሕ ግዜ ከማን ወርሓዊ ክፍሊታት ዝኸፍልሉ ዝነበሩ፣ ተስፋ ዝተነብረሉ ናይ መንእሰያት ማሕበር ተፈጢሩ እዩ። ጉድለታት ኣይነበሮን ክብል ኣይኮንኩን፣ መዓት ጉድለታት ነይርዎ እዩ። ግን ከዓ ከምኡ ዓይነት ውዳበታት ከዓ ብብዝሒ ኣይተራእየን። እዚ ክንክሕዶ ዘይንኽእል ነገር እዩ። ናይዚ ከምዚ ዝዓይነቱ ምድኻም ባዕሉ ዶ ኮይኑ ይስምዓካ እቲ ማሕበር ካብ ተሎ ኣሰራርሓ ወይስ ካብቲ ኣብ ልዕሊኡ ዝተነብሉ ፀቕጢ ናይ ስርዓት ኢትዮጵያ? ኣብዚታት ምናልባት ነዚ ሕጂ እውን ንኸዶ ቃልስታት ክጠቕመና ስለ ዝኽእል ተመክሮኻ ኣፍልጦኻ እንታይ ይመስል ክፈልጥ ምደለኹ። ታንክ ዩ ዶክተር በረኸት፣ የቐንየለይ። የቐንየለይ። ኣመሓዳሪ ክምልስ ፍቓድ ድዩ? ኦኬ፣ ኦኬ፣ የቐንየለይ፣ የቐንየለይ። ወል፣ ጎተና፣ ብጣዕሚ ደስ ዘብል ሕቶ እዩ። መእረምታ፣ ኣነ ናይ ማስተርስ ዲግሪ ዘለኒ ዶክተር ኣይኮንኩን፣ በረኸት ገዛ ጥራይ። ቀጺሉ እቲ ዝበልካዮ ኩሉ ሓቂ እዩ ማለት እዩ። እንታይ እቲ ሓቂ ዝብሎ ዘለኹ፣ ክልቲኦም እዞም ዝገለጽካዮም ምውድዳባት፣ ብፍላይ እምድሰመ ኣዝዩ ሓያል ዝኾነ ናይ ምሁራት እሞ ኸዓ መንእሰያት ንኤርትራ ከዓኒ ብቐረባ ናይ ዝፈልጡ ዜጋታት ምትእኻብ እዩ ነይሩ ማለት እዩ። እዚ ሓያል እዩ ነይሩ፣ ብጣዕሚ ሓያል። ልዕሊ ኩሉ ናይ ምጽሓፍ፣ ጽሒፍካ ከዓ ናይ ምዝርዛር ነገር፣ ኣናላይዝ ናይ ምግባር ዓቕሊ ዝነበሮ ምውዳብ እዩ ነይሩ ማለት እዩ። እምድሰመ ኣነ ዕድል እየ ዝብሎ ማለት፣ ብዕድል ካብቶም መስረቲ ኣባላት ናይ እምድሰመ ማለት እዩ። ካብቶም መስረቲ ኣባላት ናይ እምድሰመ ኣነ ማለት እዩ። ስለዚ ነቲ ኣብ እምድሰመ ዝተገበረ ክቡር ግዜኦም ወፍዮም ሙሉእ ብሙሉእ ኣብ ኦፊስ ኮይኖም ዝሰርሑ ዘለዉ ብፆትና ኣሎ ማለት እዩ። ልክዕ ከምዞም ተጋደልቲ ግዜኦምን ኣካሎምን ህይወቶምን ስለ ዝሰውኡ ጥራይ እቲ ዝኸበረ ህያብ ስለ ዝሃቡና እሞ ኸዓ ዋላ ሓንቲ ዘይገበርናሎም ብፅቡቕ ታሪክ ንዝክሮም፣ ነቶም ኣብ ኦፊስ ናይ እምድሰመ ኮይኖም ብዘይ ዝኾነ ይኹን ጉንዖ ዝሰርሑን ሓያል ውዳበ ኮይኑ ንክወፅእ ዝገበሩን ከዓ ከነመስግኖም ይደሊ ማለት እዩ። ኣነ ሕጂ ተሓጋጋዛይ ስድራ ስለ ዝነበሩኒ ኣብ ኬፕ ታውን ኮይነ ዝተባሃለኒ እንዳገበርኩ እየ ዝሰርሕ ነበርኩ ማለት እዩ። እምድሰመ ከምቲ ኣብ መጀመርያ ዝጠቀስክዎ ኣዝዩ ውዱን ካብዘን ኩለን ናይ ኤርትራውያን ዝረኣኽዎን ምትእኻባት ነቲ ዝሰርሖ ቅርፂ ተኸቲሉ ዝኸይድ፣ መን እንታይ ይሰርሕ ዝፈልጥ ብተዛማዲ ማለት እዩ። ካብቶም ኩለን ኤርትራውያን ምትእኻባት እቲ ዝሓየለ እዩ ነይሩ እንተበልኩ ምግናን ኣይኮነን ማለት እዩ። ኣብቲ ክንምስርቶ ከለና ግን ቀዲመ ከም ዝጠቀስክዎ ኣብ ደቡብ ኣፍሪቃ ኮንካ ንስርዓት ህግደፍ ወይ ከዓ ንስርዓት ኢሳያስ ከተረኻኽበሉ ወይ ከዓ ክትገብሮ እትኽእል ነገር ስለ ዘየለ ጎነፃዊ ኢልካ ማለት እዩ። እንደገና እውን ኣብዚ ዓዲ ኮንካ ጎነፃዊ ኢልካ ሓደ ትካል ከተመዝግብ ስለ ዘይትኽእል ንወግዓውነቱ ዘይጎነፃዊ ቃልሲ ዘካይድ ትካል ተባሂሉ እዩ ተመዝጊቡ ማለት እዩ። ስለዚ እምድሰመ ንዲሞክራሲን ሰብኣዊ መሰላትን ዝቃለስ ዘይጎነፃዊ ማሕበር እዩ ነይሩ ማለት እዩ። ኦፊሻል ኣብ ውሽጢ ግን ብዙሕ ክትዕ ነይሩ። ንኩሉ ኣብቲ ዝግበር ዝነበረ ክትዓት ብዙሕ ዝለዓል ዝነበረ ነጥብታት ነይሩ ማለት እዩ። ሓደ ካብኡ እቲ ዝተረረ እንታይ እዩ ድብል ነይሩ? ንናይ ኤርትራ ሰላም፣ ንናይ ኤርትራ ፍታሕ ዝቃለስ ዝኾነ ይኹን ምትእኽኻብ ብዛዕባ ኤርትራ ስጋዕ ዝተዛረበ ንሕና ናይ ምፍላጥ መሰል ኣለና፣ ናይ ምፍላጥ ግዴታ እውን ኣለና ዝብል ነይሩ ማለት እዩ። እዚ ነገር እዚ ወይ ከዓ እዚ ክትዓት እዚ እንዳረሰነ ምስ ከደ ኣብ መወዳእትኡ ሓደ ኩሉ ግዜ ንዛረበሉ ዝነበርና፣ ብፍላይ እቶም ኣብ ፎርፍሮንት ወፂና ንዛረበሉ ዝነበርና ነይሩ ማለት እዩ። እንታይ እሱ? Nothing about us without us። ገለ ነገር እኳ ብዘይ በኣና ንስለና ክግበር የብሉን፣ ወይ ከዓኒ ንዓና ዝዝቲ ወይ ከዓ ንኤርትራውያን ዝዝቲ ኤርትራውያን ወይ ከዓ ብዘይ በኣና ክኸውን የብሉን ዝብል ነይሩ ማለት እዩ። ኣበይ ንዝብል ሕቶ ሕጂ ክትዕ የለዓል ነይሩ፣ ግን ኣብ ዝኾነ ይኹን ተባሂሉ ማለት እዩ። ኩሉ ሰብ ዓይኑ ዘውደቀሉ እንኮላይ ኣብ ደንበ ፍትሒ ተሰሊፎም ዝቃለሱ ዝነበሩ ዓበይቲ ኣያታትና መፂኦም ብኣካል ዝረኣይዎ ትካል ስለ ዝነበረ እቲ ትካል ድቃስ ኣይነበሮን ማለት እዩ። ዋላ እኳ ዘልሓጥ ይብል እንተነበረ ግን ድቃስ ኣይነበሮን፣ ይበራበር ነይሩ ማለት እዩ። ዝቕንጥዎ ዘተስኦ ነይርዎ፣ ተስፋ ዝነበሮ ትካል ነይሩ። ብዙሕ ሰብ ከዓ ተስፋ ዘንበረሉ ትካል ነይሩ ማለት እዩ። ስለዚ ጌግኡ እንታይ ነይሩ ንዝብል ሕቶ፣ ፋሕፋሕ ዘበሎ ምክንያት እንታይ ነይሩ ንዝብል ሕቶ ምምላሱ ብምንም ተኣምር ኣየፀግምን እዩ። ንሱ ከዓ እንታይ እዩ? ኤምዲሰመ ብወለንታ ዘገልግሉ ሙሉእ ግዜኦም ኣብ ኦፊስ ወፍዮም ዝኸዱ ብሉፃት ሰባት ነይሮሞ ማለት እዩ። እዞም ሰባት እዚኣቶም ግን በቲ ዝኸድዎ ዝነበሩ ኣካይዳ ብምንም ተኣምር ንነዊሕ ግዜ ክኸዱ ከም ዘይክእሉ ፍሉጥ ነይሩ። ከምቲ ዓንቲ ዝበልኩዋ ዝልጠፈካ ነውሪ ዝኾነ ነገር ኣሎ ማለት እዩ። ተቃላሳይ እንድሕር ኮንካ ኣብዚ ናይ ኤርትራ ምጥርናፍ ነዚኣ ንኸይትድገም እየ ካብታ መወዳእታ ኩላትና እንገብሮ ፈሊጥና ክንገብር ክንክእል ኣለና፣ ኣብ ነድማዓሉ ክንሰርሕ ክንክእል ኣለና ዝበልና ማለት እዩ። ሓላፍነት ክንወስዶ ዝግባኣና ነገር እንድሕር ኣለካ ክንወስድ ክንክእል ኣለና፣ ክንሸፋፈን ክንክእል ኣለና ዝበልኩ ናይ ካልእ ተመክሮ ኣይኮነን፣ ናይ ኤምዲሰመ ተመክሮ እዩ። ስለዚ ኤምዲሰመ ካብቶም ንክወድቁ ዝገበርዎ ሓደ ነገር እንታይ እዩ ንዝብል ሕቶ ፋይናንሻሊ ሳስተይነብል ኣይነበረን ትካይዳ ማለት እዩ። እቶም ኣብኡ ዝቃለሱ ዝነበሩስ ሃገር ክመርሑ ዝኽእሉ ሰባት ይትረፍ ዶ ቤተሰቦም ክንሶም ተመፅወቲ ዝኾኑሉ ግዜ ነይሩ ማለት እዩ። እሞ ከዓ ምስቲ ዘለዎም ክብረት ሃበኒ ዘይብሉ ሰብ ልቢ ገይሩ ባዕሉ እንድሕር ደኣ ክሽፍን ዘይከኣለ ንኽሞቱ ዝተቐረቡ ሰባት ነይሮም ማለት እዩ። እዚ እንዳኾነ ከሎ ግን እቲ ቃልሲ ተንከስ እናበለ ይኸይድ ድሕሪ ምጽንሑ ናይ ዳግመ ምሕዳስ መደብ መጺኡ፣ ዳግመ ምሕዳስ ተገይሩ፣ ብምሉኡ ኣብ ደቡብ ኣፍሪቃ ነይሩ ናብ ሙሉእ ዓለም ዝተዘርግሐ መንእሰይ ከም ብሓድሽ ተቐስቂሱ ውዳቡ ከደልድል ንክገብር ተሰሪሑ። ሓደ ኮሚቴ ተመሪጹ ነይሩ ማለት እዩ። ኣነ ነይረ ኣብቲ ኮሚቴ ዝመርሖ። ኦፊስ ተቐይሩ ፕረዘንተብል ክኸውን፣ እቲ ዳታቤዝ ከዓ ክሕድስ። ድሕሪ እቲ ዳታቤዝ ምሕዳሱ ከዓኒ ነቲ ንጡፍን ትክክል ዝበለን ኣባል ምልላይ እዩ። እተን ናይ ኤርትራውያን ዝኾና ምጥርናፋት ንፍትሒ ዝቃለሳ ምጥርናፋት ከዓ ነፍሲ ወከፈን ፈሊጥካ ብኸመይ ምስአን ትተሓጋገዝ ምፍላጥ ዝብል ከዓ ሳልሳይ ነይሩ ማለት እዩ። ብድሕሪኡ እቲ ካብ ኣብ ደቡብ ኣፍሪቃ ጥራይ ናብ ዓለም ለኻዊ ምንቅስቃስ ንክኸውን ተወሲኑ። ኣብቲ ናይ መወዳእታን ሓምሻይን ዝነበረ ተሰሪዑ ዝነበረ መደብ ኤምዲሰመ ከም ኤምዲሰመ ሲቪክ ዝኾነ ምንቅስቃስ ኮይኑ ይቐጽል ወይ ከዓ ብውልቁ ፖለቲካዊ ውድብ ዶ ይኹን ወይ እውን ሓደ ዓርሞሸሽ ዝኾነ ህዝባዊ ምንቅስቃስ ጌርካ ከምዚ ናይ ሳውዝ ኣፍሪካ ዝነበረ UDF ዝበሃል ማለት እዩ፣ ዩናይትድ ዲሞክራቲክ ፍሮንት ዝበሃል ጌርካ ነቲ ዘሎ ናይ ሓባር ጸላኢ ሆይ ማርያም ሓግዝና ኢልካ ምስተን ካልኦት ደንበ ፍትሒ ተሓዊስካ ሆይ ኢልካ ምጽዳፉ ዝብል እውን ናይ መወዳእታ ነይሩ ማለት እዩ። እቲ ኣርባዕተ ተገይሩ ኣብቲ ናይ መወዳእታ ዝብጽሓሉ ዝነበረ እዋን እቲ ብኢትዮጵያ ገጹ ዝነበረ ምትእኻባት ናይ ደንበ ፍትሒ ኣኼባታት ይገብር ስለ ዝነበረ መጸዋዕታ ይገብር ነይሩ ማለት እዩ። ሕጂ ኣነ እቶም ኣብኡ ዝነበሩ ነቲ ጉዳይ ዝከታተልዎን ዝምልስሉን ዝነበሩ እንታይ ይብሉ ንዖም ይምልከት፣ ኣነ ዝፈልጦ ስለ ዘይብለይ ግን ከምዚ ይብሉ ነይሮም ክብል ኣይክእልን ማለት እዩ። ድሕሪ ብዙሕ መልእኽትታት ንውልቂ ክለኣኽ ምስ ጀመረ እቲ ሰብ ነቒሑ፣ ዋ፣ እዚ ዕድመታት ይመጽእ ኣሎ። ኣብ ክትዕና ከም ንብሎ ከዓኒ ብዘይ ብኣና ዝኾነ ነገር ክበሃል የብሉን ብዛዕባና። ስለዚ ነቲ ዝግበር ዘሎ ምትእኻብ ስለምንታይ ኣይንሳተፎን ኣብ ዝተባህለሉ ግዜ ካብ ቤት ጽሕፈት ኤምዲሰመ ዋላ ሓንቲ ይመጸን ማለት እዩ መልሲ። ብውልቅኻ ምስታፍ እንድሕር ኮይኑ ግን ጉልባብካ ቀሊዕኻ ኣነ ንኤምዲሰመ ወኪለ ዘይኮንኩ ብውልቀይ እየ ክሳተፍ ኢልካ ክትሳተፍ ኣለካ ዝብል ካብ መብዛሕትኡ ኣባል ስለ ዝመፀ እቲ ንኢትዮጵያ ከይዱ ኣብ ኣዋሳ ኣብ ምምስራት ሃገራዊ ባይቶ፣ ኣብ ደብረ ዘይቲ ኣብ ምምስራት ስምረት ዝተሳተፈ ንኤምዲሰመ ወኪሉ ከም ዘይተሳተፈ ኣንዳዕዲዑ ኣጻዕዲዩ ነጊሩ እዩ ማለት እዩ። እዚ ኢሉ ከብቅዕ ኣብ ኢትዮጵያ ኣብ ዝተገበረ ምትእኻባት ተሳቲፉ ምስ ተመለሰ ግን ነቲ ኣብኡ ዝተገብረ ምዕባለታት ወይ ዝተረኣየ ምዕባለታት ነቲ ቤት ጽሕፈት ንምርካብ እዩ ተጓይዩ ማለት እዩ። እንተ ደኣ እቲ ቤት ጽሕፈት በቶም ዝነበሩ መራሕቱ ቀዳሞት ይኹኑ ድሒሮም ዝተመረጹ እንተ ደኣ ድሌት ኣሎ ኮይኑ፣ ኣጋጣሚ ኮይኑ እቲ ድሌት ኣይነበረን። እቲ ምብትታን እውን ብኡ ቀጺሉ። ኣብ መወዳእታ ገሊኡ ንኢትዮጵያ ምኻድ ኣየድልን ዝብል ነይሩ። ኣሞ እቲ ዝበዝሐ ከዓ ደሓር ከም ዝረኣናዮ ማለት እዩ፣ ኣብ ዝኾነ እምበር ክንሳተፍ ነይርና ዝብል እውን ነይሩ። ስለዚ እዚ እዩ ነይሩ እቲ ቀንዲ ናይቲ ደይምስምማዕ። እቲ ቀንዲ እዚ ሕጂ እቲ ነጥሪ ናይቲ ምድኻም ናይ ኤምዲሰመ ደኣ እዩ እምበር እቲ ቀዳማይ ናይ መመኽነይታ ናይ ምድኻም ናይ ኤምዲሰመ ፋቲግ እዩ፣ ድኽመት እዩ፣ ድኻም ነይሩ ናይቶም ደብርዮም ዝሰኣኑ ብዘይ ዝኾነ ይኹን ጉንዕ ዝሰርሑ ዝነበሩ ሰባት ማለት እዩ። ስለዚ እዚ ነይሩ ማለት እዩ። ካልእ እቲ ኩላትና ተስፋ ዝገበርናሉ ዝዓበየ ምትእኻብ ከምቲ ኣቐዲመ ዝበልኮ እውን ተፃዊርካ እቲ ሓደ እንተወደቐካ እቲ ሓደ ብምትሳእ ኣብ ውሽጢ ኮንካ እውን ደስ ዘይብለካ ነገር እንዳረኣኻ ኣሕድሓን እቲ ዝዓበየ ዕላማ ከምዚ ካብ ኮነስ ነዚኣስ ከሕልፋ እየ እንዳበልካ ዝግበር እውን ተገይሩ። ኣብ ደብረ ዘይቲ ተኸይዱ ደሓን ዝኾነ ክትዕ ተኻይዱ ማለት ኣነ ማለት ኩሉ ግዜ ክዛረብ ከለኹ ብዘይ ገመትክዎ ጉዳይ ስምረት ዝመስል ምስ ኩሉ ጉድለታቱ ዓርሞሸሽ ዝኾነ ምትእኻብ ተሰሪሑ ወፂኡ ማለት እዩ። ስምረት ክስራሕ ከሎ ናይ ሃወኽ ነይሩ፣ የስ። ግን ኣዋፃፅኡኻ ፅቡቕ ነይሩ፣ የስ። ኩሉ ሰብ ተስፋ ስለ ዝገበረሉ ኸዓ እቲ ናይ ኣባልነት ብዝሒ ብጣዕሚ በዚሑ ማለት እዩ። ኣነ ሕጂ ብዛዕባ ገንዘብ ዘዋፅእ ነይሩ ገለ ማለት ድሕር ተባሂሉ እቶም ዝምልከቶም ሰባት ክፈልጥዎ ክኽእሉ ኮይኖም ኣነ ግን ዝፈልጦ የብለይን ማለት እዩ። ብዝተኻእለና መጠን ግን እቲ ዝሰራሕናዮ ዕትሮ ንበሎ ወይ ሳርማ ነቒዑ ፋሕ ከይብለና ኩላትና ኢደይ ኢድካ ንልጥፎ ከም ዝነበርና እዩ ዝፈልጥ ማለት እዩ። ኣጋጣሚ ኮይኑ ናይ ስምረት እቲ ፀገም ግን እንታይ ነይሩ ንዝብል ሕቶ እቲ ትካላዊ ኣሰራርሓ ንክስራሕ ተባሂሉ ዝተሰርሐ ቅርፂ ናይቲ ትካል ብግቡእ ኣይተጠቐምናሉን ማለት እዩ። ልዕሊ ኩሉ በቲ ካብ ዓድና ብዘምፃእናዮ ድሕረ ባይታ ክኸውን ይኽእል እየ ዝብል ኣነ ናይ ምፅዋር ፀገም እውን ነይርዎ እዩ። ናይ ካልኦት ርእይቶ ወይ ከዓ ናይ ካልኦት ሓሳባት ሰሚዕኻ ብሓሳብ ስዒርካ ብሓንሳብ ምኻድ ዝበሃል ስቲል ኣይነበረን ኣብቲ ግዜ እቲ ማለት እዩ። ስጋዕ መቐለ ተኸይዱ መቐለ ተበፂሑ ኣብ መቐለ ልክዕ ከምቲ ካልኦት ኤርትራዊ ምትእኻባት እቲ ዘይተፃዋርነቱ ተጋሂዱ ማለት እዩ። ልዕሊ ኩሉ ኣነ ዘለኹዎ ማለት እዩ ሓደ ግሩፖ ተሳዒርካ ክትክእል ኣለካ ዝብል ሓደ ዓቢ መደብ ሒዙ ዝኣተወ ነይሩ ማለት እዩ። ተሳዒርካስ ክትክእል ኣለካ። ስለዚ እቲ ዝበዝሐ ዝበላ ዋላ እንዳረኣኻያ ቅንዕቲ ዘይምዃና ፈሊጥካ እንድሕር ዝበዝሐ ዝበላ ኮይኑ ንዓኣ ተገዚእኻ ኣብ ውሽጢ ኮንካ ነቲ ዝመፅእ ጉባኤ ወይ ከዓ ነቲ ዝመፅእ ኣኼባታት ከተዕርዮ፣ እቲ ናትካ ስነ ሓሳብ ኣብ ሰባት ኣስሪፅካ ከተእምን ክትክእል ኣለካ ዝብል መርሆ ተወሲዱ እዩ ተኸይዱ ማለት እዩ። ኣጋጣሚ ኮይኑ ከምቲ ኣቐዲመ ዝበልክዎ እቲ ብብዝሒ ስዒሩ ዝወፀ ኣካል ነቲ ተሳዒሩ ዝወፀ ዝወሓደ ኣካል ክፃወሮ ይከኣለን ማለት እዩ። ኩሉ ግዜ ኣብ ናይ ስምረት ዝተገብረ ፍሉይ ባህሪ እንታይ እዩ ንዝብል ሕቶ ክንምልሶ እንድሕር ደኣ ኮይና፣ ካልእ ዝነበረ ምትእኻባት፣ ኤርትራዊ ምትእኻባት ናይ ደንበ ፍትሒ ሓደ ኣካል ይሰዓር እሞ ዝበዝሑ ስለ ዝበሎ ተሳዒሩ ምስ ወፀ እቲ ዝነኣሰ ወይ ከዓ እቲ ተሰዓረ ኣካል እዩ ኖ የለኹን ኢሉ ዝወፅእ ዝነበረ ማለት እዩ። ዝፍለ ዝነበረ ኣብ ስምረት ከምኡ ኣይነበረን። እቲ ዝነኣሰ ኣካል ወይ ከዓ እቲ ተሳዒሩ ዝወፀ ማይኖሪቲ ዝበሃል ኣካል ክኸይድ እንዳደለየ ከሎ ኖ ንስኹም ተሳዒርኩም ኢኹም ኣይተድልዩናን ኢኹም ዝዓይነቱ እዩ ተባሂሉ ማለት እዩ። ኣነ ኣለኹ ይወፃኹም፣ ወፂኻ ኢኻ። ኣነ ኣለኹ ይወፃኹም፣ ተሰጒግካ ኢኻ። ብኸመይ ኣገባብ? እስኪ ናትና ቅዋም ንርኣዮ፣ እንታይ ድዩ ዝብል ፕሮሲጀር ተኸቲልናዮ ዲና ተባሂሉ ክምለስ ኣይተኻእለን ማለት እዩ። ናይ ስደት ቃልሲ ስለ ዝኾነ ዋላ ሓንቲ ስትሪንግ ስለ ዘይብልካ ናብ ሕጊ ከይድካ ክተሕውዮ ኣብ መወዳእታ ሓበሬታ ብምኽላእ ተነፂሉ እዩ ዝተረፈ ማለት እዩ። ተቓላሳይ ስለ ዝኾነ እቲ ዝተረፈ ሽዑ ኣብ ካልእ ምውድዳባት እንዳኣተወ ገሊኡ ክቕፅል ገሊኡ ከዓ ተንከስከስ ክብል ዝተራእየ። ስለዚ ኩላትና ከም ንዛረብ ማለት እዩ፣ ኩሉ ግዜ ኣነ ደጋጊመ ዝብሎ ማለት እዩ፣ ፅግዕ ፅግዕ ዝበሃል ነገር የለን ማለት እዩ። በደልካ ወይ ከዓ ድኽመትካ ፈሊጥካ ነታ ድኽመትካ ኣዕሪኻ ሓይልካ ምኻድ እንተዘይኮይኑ ካልእ ዘዋፅእ የለን ማለት እዩ። ናይ ኢትዮጵያ ምትእትታው ነይርዎ ዶ? ዋ ጋይስ፣ ኣብ ኢትዮጵያ እንድሕር ተኣኪብካስ ናይ ኢትዮጵያ ምትእትታው ስለምንታይ ዘይኖ? ንሱ ፈሊጥካ ደይኮንካን እቲ ናትካ ኮስት ቤነፊት ኣናሊሲስ ክሳራኻን መኽሰብካን ፈሊጥካ ደይኮንካን ኬድካ? እንድሕር ደኣ ከይተዛረቡ ኣትዮም እንድሕር ደኣ ፈንጭሎምኒ ትብል ኮንካ ናትካ ድኽመት እምበር ናቶም ብርታዕ ኣይኮነን። ንዓይ ከም ዝመስለኒ ማለት እዩ። ኣብ መወዳእቱ ከዓ ክንብሎ ንኽእል እዚ ናትና ሕምቀት እምበር ኢትዮጵያ ሲ ናባና ኣትዮም ንምፍልላይና ወይ ከዓ ፋሕፋሕ ንምባልና ንክሰርሑስ እንታይ ስለ ዝረኣዩ፣ እንታይ ስለ ዝገበርና ኣብ ከምኡ እነፍርሓሉ ደረጃ ዘይበፃሕና? ኣይበፃሕናን እኮ። ፖሊሲ ሓንፂፅና ኣታ ክላእ እዝንና ሪኦም ፅባሕ ንጎ እዚኦም ዓዲ እንድሕር ኣውሒሶም ከምዚ ክገብሩና እዮም ዘይተባሃለ። ስለዚ እዚኣ ናይ ባዕልና ድኽመት እያ፣ ኣነ ዘለኽዎ ማለት እዩ። እንድሕር ደኣ ነብስኻ ምንቃፍ ኮይኑ ማለት እዩ። ስለዚ እዚኣ ምዃና ፈሊጥና እተን ድኽመታት ርኢናየን ኣለና። እዘን ዝገለፅክወን እየን፣ ልዕሊኡ እውን ክግለፅ ይኽእል ይኸውን። ነዚአን ኣሪምና ሕጂ ከምዘን ክብለን ዝፀናሕኹ ኣቐዲመ እቲ ኤርትራዊ ሽግር ኤርትራዊ ዝኾነ ምትእኻብ ወይ ከዓ ምውድዳብ ኢኻ ክትፈትሖ ትኽእል ዝበልክዎ ሕጂ እቲ ምስሊ ናይ ኤርትራ ወይ ትሽዓተ ብሄሩ ዲኻ፣ ክልቲኡ ወይ ሰለስቲኡ ዓይነት ሃይማኖታት ኣጣሚርካ ጥራይ ስቕ ስለ ዝበልካ ክፍታሕ ኣይኮነን። እቶም ኣያታትና ቀደም ዘመን ብታሪክ እንፈልጦ ዝገበርዎ እቶም ዓበይቲ ኣሕዋትና ኣብ ቃልሲ ዝገበርዎ መስዋእቲ ደስ ዘይብለካ እንዳረኣኻ ደሓን እታ ነፃነት እሞ ትምፃእ እንዳበሉ ዝኸድዎ ዓይነት ኣገባብ ስለ ዘይከድና እዩ እዚ ጉዳይ እዚ ተገይሩ ማለት እዩ። ስለዚ ኣነ ዝብሎ እንታይ እዩ፣ እቲ ተፃዋርነት ዝበሃል እውን ምስሊ ናይ ኤርትራ እዩ። ንኣብነት ኣብ ታሪክ ክንመሃር ከለና ሲ እቲ ኤርትራዊ ሓይሊ ሲ እዞም ኩሎም ወረርቲ ወይ ከ ገዛእቲ ኣካላት ክመፁ ከለዉ ሲ፣ ኢንኮንሲስተንት ዝኾነ ማለት ዘይርጉእ ባህርያት ነይርዎ ማለት እዩ። እቲ ሽዑ ዝነበሩ እቶም ራእስታት ወይ ከዓ እቶም ሓያላት ዝበሃሉ ናይ ዞባታት ማለት እዩ። እዚ ዘግበሮም ምኽንያት ሕጂ እንታይ እዩ? ንበይኖም ደው ኢሎም ሲ ነቲ ዝመፅእ ዝነበረ ኣደራዕ ክኽእልዎ ይክእሉ ነይሮም ማለት እዩ። ስለዚ ስጋዕ ዝኽእሉ እንታይ ይኾኑ ማለት እዩ? ይፅቀጡ። ምስ ከኣሉኻ ገለ ገብሩ። ሎሚ ምስቲ ሓደ ተፀጊዖም እታ ዝደለይዋ የማልኡ። ምስ ገበሩ ከዓ እንድሕር ምስኡ ዝኾነት ነገር ኣላቶም ከዓ ንዓኻ ምስቲ ሓደ ኮይኖም ይገብርዋ ማለት። እዚ ፖለቲክስ እዩ። ፅሩያት ፖለቲከኛታት እዮም ነይሮም ንሶም። ንሕና ክንዲ ሕፃብ እግሮም ኣይንበፅሕን ኢና። ስለዚ ከምኡ ዓይነት ጎራሕን በለፀኛን ዝኾነ ተፃዋሪ ንኤርትራዊ ዝመስል ምትእኻብ እንድሕር ደኣ ጌርና ጥራይና ነዚ ዘሎ ግናይ ስርዓት ከነልግሶ ንኽእል ዝብል እምነት ኣለኒ ማለት እዩ። ብዛዕባ EYSC ብዙሕ ዝፈልጦ የብለይን። ምናልባሽ ከምዚ ናትና ዓይነት ክኸውን ይኽእል፣ ግን ናይ MD7 ናይ ስምረትን እዚ ዝገለፅክዎ ነይሩ ማለት እዩ። ኣብ ውልቀ ሰብ ኣቲኻ ክስቶ ከም ዝገበረ፣ ክስቶ ከም ገለ መለ ምባል ብዙሕ ኣገዳሲ ኮይኑ ይስምዓንን፣ ግን ኩላትና ነብሰይ ነብሲ ማተይ ኣብቲ ዝነበረና ተመክሮ ተመሊስና እንድሕር ደኣ ርኢናዮ ናይ ኤርትራዊ ሽግር ብኤርትራዊ ዓይነት ምትእኻብ ክንፈትሖ ስለ ዘይከኣልና እዩ ነይሩ ማለት እዩ። የቐንየለይ። ካልእ ሕቶ እንተሎ ክከታተል እየ ማለት እዩ። የቐንየለይ። ቻው። ክቡር ጋሻና፣ እወ፣ ኣለኹ፣ እወ፣ እወ። ክቡር ጋሻ፣ ታንክ ዩ። ኣብ ሪጋ ዘለኻ መን ኢኻ? ጽቡቕ ገይረ የንብበካ ኣለኹን። ሆርን ኦፍ ኣፍሪካ፣ ፕሊስ፣ ማይክ ንዓኻ እያ። ጎ።